ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ በል ዝጎደሎ፣ ናብ ጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ሓበን ኪዳነ። ኣንበሳ ኣሎ ሓይሊ መግዛእቲ። ማማ ዛህራ ዓሊ፣ ሓምድላህ ብሰላማ ይማ። ኣርክቦ ጅግና ባና ናጽነት። ተስፋልደት ሓይሎም። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሕባበይ፣ ሕባበይ ይማ። ሰለሎ፣ ሰሎሞን ዓንዶም፣ ማማ ዘውዲ፣ ይከኣሎ ጅግና። በዓል ሓንቲ በትሪ። ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቕልጡፍ መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ በል ሃይለ፣ ዮናስ። ፈልከት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ መርሃዊ ጸጋይ፣ ጸጋይ፣ ኣብሪሽ ተኽለ። ሓይሊ መግዛእቲ ይግስቕ ኣሎ፣ ይኽብኩብ ኣሎ። ሃየ በል እሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ባና። ደሽኪ ሰላምን። ዓዲ ሽሩም ታንኪ ምስ ኦስማን ለበሳ፣ ሳልሕ ዑመር። እሳት ምሽናቕ ውዒልካ ዶ ናንታ። ኣብ ዓበትና ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ። ኣባቤት ደሽኪ ሰሎሞን። ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ኤደን ሰማይ፣ ገብረ። ስዩም ኣበልካዮም ኣዮ። ዛሕላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ዮናስ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ስኒት ተበሳይ። እሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም ደቂ ሓደ ስድራ፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ፣ ባዕነ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ጌርናዮ ዘምሰና ብዛዕባኡ ኢና ክነምሲ። ኣብዛ ኣተኲርኩም ክትገልጹ ትደልዩ ከምቲ ልሙድ ኣብ ኢንባክስ ሃይ በሉኒ። ኣነ ባዕለይ ክድውለልኩም እየ። ናይ ሎሚ ምሸት ኣርእስትና ኩሉ ግዜ እንታይ ድብል ኣሎ? ኣብ ዓለም እዛ ንነብረላ ዘለና ዓለም ማለት እዩ። ኣብ ዓለም ሰይጣንን ትግራዋይን እዮም መንነቶም ሓቢኦም ዝመፁ። ስለዚ ኣብዚ ኣተኩር ኣቢልና ሎሚ ምሸት ብዛዕባና ክነንስ እዩ። ንዓሻ ደርጓሓሉ ክንደይናይ ከይፈልጦ፣ ንለባም ኣመተሉ ክንደይናይ ከይስሕቶ፣ ንደቂ ሓደ ስድራ ኸኣ እምት ተበልካሎም እኹል እዩ። ኣብዛ ኣተኪርኩም ሃይ በሉኒ። ሃይ ስጋዕ ትብሉኒ ኸኣ ሓንቲ ሙዚቃ ከጋብዘኩም እየ። ሰናይ ምክትታል፣ ብሩኽ ምሸት ይግበረልና። ሕራይ እምበኣር ኣብቲ ሃይ ስጋዕ ትብሉኒ ከምቲ ልሙድ ሓንቲ ሙዚቃ ክገብረልኩም እየ ማለት እዩ። ኣነ ደድፈትዎ ከም ትፈትዉ ስለ ዝፈልጥ ሲ ኣነ እዚኣ ፈትዋ እየ። ተስፋ ጋብር ገንዘቡ ደሽካ። ንስራሕ ድሉትዋይ ይብላ መሰታይ። እጅምን ከይበልዓ ናይ ቁሪ ዛዕዛዕታ። ዋጋ ከይሃበቶ ናይ ሬሳ ገሲታ። ስራሓ ትፍጽዋይ የለን ዝማጎታ። ነምሓሩ ዘፋቶም ንመሬት ውዒታ። ንደርግ ዘፍየቶ ተሓቢኡ ሚልየን። ታንክታት ወርያተን ታሪኻዊ ዛንታ። ማንኤል ገብረሂወት። ካብ ጎልጎል ወሲዶም። ሓያት ዴሶ። ኣብርሽ ተኽለ፣ ጓል ጊላይ። ብዘይ ጉድኣት ምዝላቕናስ ሓፋሽ ዘደነቑ። ዝከስከሰ ደሙ፣ ብጻይና ዝፈሰሰ ደሙ። ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ። ክቡር ስጋ ፍልሖ ኮይኖም መነጽሱ። እምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ምዃን እባ ፍቑራት ውሰዱ። ሳይ፣ ሳይ፣ ሰላም፣ ሰላም። መሰት ገብረሂወት ዳንኤል። ጆን። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ናብቲ ስቱድዮና ክንምለስ ኢና። ሃይ እንተኢልኩምኒ ክድውለልኩም እየ ማለት እዩ። ሕራይ። ኦኬ። ደምሳስ፣ ደምሳስ። ሰላም ኢና፣ ወዲ ሓወቦይ። መርሓባ ደምሳስ፣ ከመይ ውዒልካ፣ ከመይ ኣምሲኻ? ኣብ ላይፍ እየ ዘለኹ፣ ትከታተለኒ ኣለኻ ዲኻ? እወ፣ እከታተለካ ኣለኹ። ከመይ ኣለኹም? ጥዕና ኩለኹም ኤርትራውያን ኣሕዋትና ከመይ ኣለኹም? ኩሉ ሰላም እዩ ሓቢቢ፣ ሰላም እዩ፣ ሰላም፣ ሰላም። ሕራይ ደምሳስ፣ ኣብዚ ናይ ሎሚ ምሸት ኣርእስትና እንታይ ክትብለና ትኽእል? ያ፣ ዋላ ሓንቲ ክብለኩም ኣይክእልን። እዞም ኣብ ኤሮፓ ዝወለድና ቆልዑኹም ተጠንቀቑ። ኤሮፓውያን ወረቐት ዝሃቡና ንዓና ኤርትራውያን ክሓልፈልና፣ ኤርትራውያን ክንጥቀም ከይኮንና፣ እታ ዓዲ ጠዋዕ ከብልዋ እዮም ሓሲቦም ነይሮም። ሕጂ ከም ዘይሰለጦም ስለ ዝተረድኡ፣ እዚ ናይ ኢትዮጵያን ኤርትራን ናይ ኢስት ኣፍሪካ ብሓፈሻዊ ኩነታትሲ፣ እቲ ናቶም ፎካስ ናብዚ ኤሮፓ፣ እቶም ኣለዉ ሓገዝ ዝብልሲ ኩሉ ሓገዝ ከም ዘይኮነ ንኤርትራውያን ኣሕዋተይ በዛ ኣጋጣሚ ክነግሮም እደሊ ማለት እየ። ክሪሚናላት ሁማኒቴርያን ዝበሃሉ ኣለዉ። ሓገዝቲ መሲሎም፣ ቁሩብ እንዳሃቡ ህይወትካ ከባላሽዉ ወይ ህይወትካ ከጥፍኡኻ ስለ ዝደልዩ ብዙሓት ሕማቕ ሁማኒቴርያን እዮም ዘለዉ። ኩሉ ሰብ ክሕግዘካ ተኢሉካ ዝሕግዘካ ሰብ ከም ዘይኮነ ክነግረኩም እየ ደልየ። ብሕልፊ ከኣ ኣብ ኤሮጳ ወሊድኩም ዘለኹም፣ ኣነ እውን ወሊደ ኣብ ኤሮጳ፣ ደቅኹም ረኣዩ። ሕጂ እቲ ኣብ ኣፍሪቃ ዘሎ ኩነታት ዝቀያየር ዘሎ፣ እዞም ኤሮፓውያን፣ እቲ ፎካሶም ሕጂ ናይ ኣፍሪቃ መንግስቲ ፈሊጥዎም እዩ። ንምሁር ከየታልሉን እዮም። ኣፍሪቃውያን ሕጂ ዳርጋ ርድኣና ኣሎ እንታይ ማለት እዩ ሓገዝ ናይ ጸዓዱ፣ ሓገዝ ናይ ኤውሮጳውያን፣ ሓገዝ ናይ ቫቲካን እንታይ ምዃኑ ስለ ዝተረድኣና፣ ሕጂስ እቶም ኤርትራውያን ኣሕዋተይ ተጠንቀቑ እየ ዝብለኩም ደሊ፣ ደቅኹም ረኣዩ። ሕራይ፣ ደምሳስ፣ ደምሳስ ነመስግነካ። ኣርእስትና ካልእ እዩ ዘሎ። ብዝኾነ ግን መልእኽትኻ ኣመሓላሊፍካ ኣለኻ። የመስግነካ። ሰሚዖምኻ ከኣ ስለ ዘለዉ ሸር እውን ክንገብሮ ስለ ዝኾንና የመስግነካ ደምሳስ። ኣጆኹም እየ ዝብለኩም። መርሓባ። የመስግነካ። ቴንክ ዩ። የቐንየለይ። ሕራይ፣ ሕራይ፣ ሄኖክ ሓወይ፣ መርሓባ፣ ኣጆኹም መርሓባ፣ ኤርትራውያን። መርሓባ። ኣብ ቀረባ ግዜ ንዓድና ንምለስ። ኦኬ፣ ኦኬ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ሕራይ፣ ተኸታተልቲ መደብና፣ ኣርእስትና ዝብል ዘሎ፣ እቲ ኣርእስትና ንሎሚ ምሸት መዲብናዮ ዘለና፣ ብኡ ጥራይ ኢና ክንዛረብ ንደሊ። ካብ ኣርእስቲ ወጻኢ ግዜ ይቐትል ስለ ዝኾነ፣ ብዝኾነ ግን ሓበሬታ ሓቢርኩም ኣሎ። ነቶም ሽግር ዘጋጠመኩም ሓበሬታ፣ ቁሩብ እግሪ መትከሊ ክኾነኩም እዩ ዝብል ዘሎ። ሕራይ፣ ብዝኾነ ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ሰይጣንን ትግራዋይን። ሰይጣንን ትግራዋይን እንታይ እዮም ኢና ንብል ዘለና። ሕጂ ሓደ እዩ። ሕጂ ሓድነትና ኣብ ምንታይ እዮም ዝመስሉ? ኣብ ምንታይ እዩ ሓድነቶም? ሕጂ ሓደ ዝገብሮም ከ እንታይ እዩ እንድሕር ኢልና፣ ሕጂ ንሎሚ ምሸት ብዛዕባኡ ኢና ክነምሲ። ስለዚ ኩሉ ግዜ ኣብቲ ነምስየሉ ኣብ ዓለም ሰይጣንን ትግራዋይን ሓደ እዮም። ምኽንያቱ እንታይ እዮም እዚኦም? መንነቶም እዮም ዝሓብኡ ማለት እዩ። መንነቶም ሓቢኦም እዮም ዝመፁ። ከመይ ክንብል ከለና ከምዚ ማለት እንታይ እዩ? ሕጂ ንኣብነት ሰይጣን ንሕናቶም ንኣምን ኣብ ኣላህ፣ ብኣምላኽ ኩሉ ሓደ እዩ። ሰይጣን ክመፅእ ከሎ ኣነ ሰይጣን እየ እንዳበለ ኣይመፅን እዩ። ኣነ መልኣኽ እየ፣ ኣነ ኣምላኽ እየ፣ ኣነ መልኣኽ እየ፣ ኣነ ኣምላኽ እየ፣ ኣነ ጻድቕ እየ፣ ኣነ ከምዚ እየ። መሰረቱ ሰይጣን ኣነ ሰይጣን ኢሉ ናብ ዝኾነ ሰብ ኣይመፅን እዩ። ንዝኾነ ከስሕቶ ከሎ ተመን ተመሲሉ ድዩ፣ ጭሩ መሲሉ ድዩ፣ ዝብኢ መሲሉ ድዩ፣ ጻድቕ በዓል ቆቢዕ መሲሉ ድዩ፣ ወይ ጻዕዳ ቆቢዕ ናይ ሸኽ ገይሩ ድዩ፣ ሰይጣን ክመጽእ ከሎ ብመሰረቱ ንሰይጣን መሲሉ ኣይመጽን። ምኽንያቱ ኣብዚ ናይ ሃይማኖት ጥልቕ ኢልና እኳ ክንዛረብ ተዘይትገለና፣ ኣብ ዝኾነ ነገር ግን ኩሉ ግዜ እንታይ ድብል? ኣነ እየ ኣምላኽ ብል፣ ኣነ እየ መልኣኽ ብል። ነቶም መላእኽቲ ኩሎም ፈልጦም ይጽውዖም። ስለዚ ሕጂ እንታይ እዩ ዝመስል? ኩሉ ግዜ እንታይ ሕብሩ ቀያይሩ እዩ ዝመጽእ። ንዝኾነ ከስሕቶ እንተደልዩ፣ ሓደ ኣብነት ቁንጭል ኣቢልና ንኣዳምን ሄዋንን ከስሕቶም ከሎ፣ ካብ ገነት ኤደን ከውርዶም ከሎ ተመን ተመሲሉ እዩ መጺኦ። ሰይጣን ግን ተመን ኣይኮነን ዝመስል። ኣብዚ ተመን ሓዲሩን ሰይጣን ተመን ተመሲሉ ይመጽእ። ኣብ ካልእ ኮሚታት ኣብ ገለ ጻድቃናት እንተሪኢኻ ማለት እዩ፣ ኣብ ገለ ጻድቃናት ከዓ ኣነ ሚካኤል፣ ኣነ ገብርኤል፣ ኣነ መሓመድ፣ ኣነ ገለ፣ ኣነ ነቢ እንዳበለ እዩ ከምዚ እንዳገበረ እዩ ደደናግር። ብኣካል ግን ሰይጣን ኣነ ሰይጣን እየ ኢሉ ኣይመጸካን። ስለዚ ሰይጣን እንታይ ትገብር? ስሙን መንነቱን እዩ ዝሓብእ። ስሙን መንነቱን እናሓበአ እዩ ነዚ ዓለም እዚ ኩሉ ትሪእዎ ዘለኹም። ሕልሚ ርኢ ንባ፣ ሎማዓንቲ ርእየዮ፣ ሓዊ ዝመስል ኢየሱስ ዶ፣ ሓዊ ዝመስል መሓመድ ዶ፣ ኣነ ከምዚ ርእየዮ፣ የሕልመኒ እንዲ፣ የርእየኒ እንዲ፣ ስሙ ስለ ዝቀያይር፣ ሕብሩ ከዓ ይቀያይር ማለት እዩ። ሕጂ ዝበዝሕ እንታይ ሰይጣን ሕጂ እንታይ መንነቱን ስሙን እናሓበአ፣ ተምሳሉ ወይ ከዓ ምስሉ እናሓበአ እዩ ዝነብር። እዚ ኩላህና ንፈልጦ ኢና፣ እቶም ኣመንቲ ናይ ምስልምና ይኹን ክርስትና ንኣላህ እና ኣምላኽ እንዳኣምን ብዘይካ ሂንዱዝም ቡዲዝም ማለት እዩ። ትግራዋይ ደኣ እሞ ከመይ ገይሩ እዩ ምስዚ ድመሳሰል ማለት እዩ። ሕጂ ናብዚ ናብ ትግራዋይ ክነምፅእ ከለና እዛ ርእሲ እዚኣ ንሎሚ ምሸት ዝመረጥናላ ምኽንያት ትግራዋይ ኩሉ ግዜ እንታይ እዩ? ልክዕ ተምሳል ናይ ሰይጣን ሕብሪ ኣለዎ። ተምሳል ናይ ሰይጣን ምስሊ ኣለዎ። ተምሳል ናይ ሰይጣን ግብሪ ኣለዎ። ዋላ ሓንቲ ካብ ሰይጣን ዝፈልዮ እንተሎ ሕጂ ኣብዚ መፈላለዮም በሉኒ፣ ምስ ሰይጣን ዘመሳስሎም ጥራይ ግን ኣነ ዝፈልጥ። ደፈላለዮም ግን ኣይረኸብኩን ስጋዕ ሕጂ። ምናልባት ኣብ እቲ ላዕሊ ከይድና ክንረክብ ንኽእል ንኸውን፣ ኣብ ምድሪ ግን ኣይረኸብኩን ስጋዕ ሕጂ። ምኽንያቱ ሕጂ ኩሉ ግዜ እዚ እንድሕር ኮይኑ ትግራዋይ ከዓ ልክዕ ከም ሰይጣን እዩ ዝመስል ክንብል ከለና፣ መጀመርያ ሰይጣን እንታይ ድሓብእ? መንነቱ እዩ ድሓብእ። ትግራዋይ ከዓ መንነቱ ትሓብእ። ትግራዋይ መንነተይ ትግራዋይ ኣይብለካን። ትግራዋይ መንነተይ ኢትዮጵያዊ ኣይብለካን። መንነት ናቱ ካሊእ። ኣነ ኤርትራዊ የብለካ፣ ኣነ ዓረብ ድኽእል ተኮይነ ኣነ ሱዳናዊ የብለካ፣ ኣነ ሶማል ድኽእል ተኮይነ ኣነ ሶማላዊ የብለካ። ሕጂ ጠቕላላ እቲ ትግራዋይ ድብል ከድምፆ ኣይደልን እዩ። ሕጂ መንነቱ ኸ መንነት ኣለዎ ድዩ የብሉን? ሕጂ ዝኾነ ትግራዋይ መንነት ኣለዎ። ምኽንያቱ ብመንነቱ ዝኮርዕ ሰብ ኣሎ። መንነት ማለት ሓደ መበቆል ማለት እዩ። መበቆል ክንብል ከለና መበቆል ኣብ ሃገራት ኣፍሪካ 54 ሃገራት ኣለዋ። እዘን 54 ሃገራት ኢትዮጵያ፣ ኤርትራ ኣብቲ ከባቢና ጥራሕ ተሪእናየን፣ የመን፣ ሶማል፣ ጅቡቲ፣ ሱዳን ንሎሚ ኣኽላና ድሓን ኤርትራ ንብለን። እዚአን ሕጂ ሃገራዊ መንነት ናተን ኣሎ። ኤርትራ ሃገራዊ መንነት ናታ ኤርትራዊ፣ ሶማል ሃገራዊ መንነታ ሶማሊ፣ ኢትዮጵያ ኸ ሃገራዊ መንነት ሶማል። ሕጂ ኣብ ሕብረተሰብ ኢትዮጵያ ዝርከቡ ትግራዋይ ኮይኑ ግን መንነት ዘይብሉ ኢትዮጵያዊ ምዃኑ ዘይኣምን ማለት ከምዚ ዚንጋር ማለት እዩ። ሕጂ እዚ እንታይ እዩ? ሰይጣን ኩሉ ግዜ ኣነ ኢትዮጵያዊ እየ ክብል ኣይክእልን እዩ። ትግራዋይ ከመይ ገይሩ ኢትዮጵያዊ? ሰይጣን ኣነ ሰይጣን የብልን። ትግራዋይ ከዓ ኣነ ኢትዮጵያዊ ኣይብልን። ትግራዋይ ኣነ ኢትዮጵያዊ እየ ኢሉኩም ፈልጥ? ኣነ ብኢትዮጵያ ሃገረይ ይሕበን እየ፣ ኣነ ኢትዮጵያዊ እየ፣ ኣነ ከምዚ እየ፣ ኣነ ኢትዮጵያ ከምዚ እየ፣ ኣነ ከምዚ ኢትዮጵያ እየ፣ ኣነ ከምዚ ኢትዮጵያ ኣይብልን። እቲ ዝገርመኩም ትግራዋይ ኣነ ትግራዋይ እየ ከዓ ኣይብልን። ብፍላይ ኣብዚ ዘለናዮ ዘመን ኩሉ ትግራዋይ ኩሉ ነብሱ እንታይ እዩ? ወይ ኣምሓራ እዩ፣ ወይ ኦሮሞ እዩ፣ ወይ ኤርትራዊ እዩ። ካብዚአን ሰለስቲአን እዩ ዝኣትሱ። ነቲ ከባቢ እዩ ዝመስል ከምዚ ናይ ሰይጣን። ሰይጣን ሓንሳእ ተመን መስል፣ ሓንሳእ ዕንቅርቢት መስል፣ ሓንሳእ ኻጤል መስል፣ ሓንሳእ በጊዕ መስል ማለት እዩ። ትግራዋይ ከዓ ልክዕ ከም ናይ ነፋሒቶ ንኸባቢ እዩ እንዳተመሰለ እዩ ዝቕይር። ስለምንታይ እንድሕር ኢልና ኩሉ ግዜ ሰይጣን ንምንታይ ከምኡ ይብል? ከስሕት ማለት እዩ። ሕጂ ንኣብነት እዞም ተጋሩ ኤርትራውያን ተመሲሎም ዝገብሩ ሕጂ ሓደ ኣብነት ማለት እዩ ንሎሚ ምሸት ክኾነና። ኣነ ኤርትራዊ የብለካ ትግራዋይ። እንታይ እዩ? ንኤርትራዊ ተመሲሉ ኣብ ውሽጢ ኤርትራ ኣትዩ እንታይ ክገብር እዩ? ንህዝቢ ኤርትራ ክበታትን፣ ንታሪክ ኤርትራ ክብትን፣ ኣብ ኤርትራ ሰላም ክዘርግ፣ ኣብ ኤርትራ ምዕባለ ከይመጽእ፣ ኣብ ኤርትራ ፍቕሪ ከይህሉ፣ ኣብ ኤርትራ ሓድነት ከይህሉ፣ ኣብ ኤርትራ ብልጽግና ከይህሉ። ልክዕ ምስ ሸይጣን ሪእኹሞ ምሽ? ኣብቲ እምነት ናትካ ኣሚንካ ጽድቂ ከይህሉ። ሸይጣን ከምዚ እዩ ዝገብር። ጽድቂ ከይህሉ፣ ምስ ኣምላክካ ከይትራኸብ፣ ከይትቐርብ፣ ከይትሰግድ። እንታይ ገብረካ ሰይጣን? ኣነ ከምዚ እንድየ፣ ኣነ ከምዚ እንድየ፣ ከምዚ ሕሸካ፣ ኣነ ከምዚ እንድየ። ኣሕንሳእ ምስ ኣጥሓለካ ግን ኣኺልዎ እዩ። ንምንታይ ግን? ጽቡቕ ስለ ዘይፈቱ። ጽቡቕ እንታይ እዩ? ብልጽግና ስለ ዘይፈቱ። እንታይ እዩ እቲ ብልጽግና? ምስ ኣምላክካ እንድሕር ቀሪብካ፣ ኣብ ኣምላኹ ዝቐረበ ሰብ ከይሰርሐ እውን ደቂሱ ክበልዕ ይኽእል እዩ። ንኣምላኹ ዝኣምን፣ ኣነ ኣምን እየ እሞ ኣይሰርሕን እየ ኢልካ ደቅስ፣ ግን ብልብኻ እመኖ፣ ብኣፍ ደይኮነ። ክትበልዕ ትነብር ትኽእል ኢኻ። ኣብ ገነት ኤዶም ኣቦና ኣዳምን ሄዋንን ደንብሮም ዝነበረ እግዚኣብሔር ኣምላኽ እዩ። ሕጂ ልክዕ ናይ ትግራዋይ ነገርካ ኣነ ኤርትራዊ ኢለ ኣብ ውሽጥና ንኣቱ። ሕጂ ንምንታይ እዩ ኤርትራዊ ድብል? ተምሳል ናይ ሰይጣን ስለ ዘሎ። ብልጽግና ናይ ኤርትራ ክህሉ ስለ ዘይደሊ እምበር፣ ኤርትራዊ መንነት ኮይኑ ክነብር ጥራሕ ደልዩ እውን ኣይኮነን። ባዕልና ድዕበናዮም፣ ባዕልና ድዕበናየን፣ እንተ ብግለትና፣ እንተ ብስዋና፣ እንተ ብማጨባና፣ እንተ ብብራሕና ድዓበዮ ከማሲ፣ ኣነ ኤርትራዊ እየ ኢሉ ንኤርትራ ድሕለቕ ትግራዋይ የለን። ኣነ ኤርትራዊ እየ ኢሉ ብመትከል ንኤርትራ ድስዋኣላ የለን። ንኤርትራ ኸ ኤርትራ ዓደይ እያ ኢሉ ድፈትዋ የለን። ምኽንያቱ ሰይጣን እንታይ እዩ? ኣብ ድኾነ እንድሕር ኣትዩ፣ ኣብቲ ገነት ኤደም ኣትዩ እንድሕር ኮይኑ ሪኦሞ፣ ጽቡቕ ነብሩ ስለ ዝረኣዮም እዩ፣ ጽቡቕ ስለ ዘይፈቱ እዩ ካብቲ ገነት ኤደም ኣውፂዎ። ትግራዋይ ከ ጽቡቕ ንኤርትራ ክሪኦ ስለ ዘይደሊ ኣብቲ ውሽጢ ኣትዩ ኣነ ኤርትራዊ እየ ይብል። ሕጂ ኤርትራዊ ኢልካ ምስ ኣመንካዮ፣ ምስ ዕለልካዮ፣ ኩሉ እቲ ምስጢር ናትካ እንተረኺቡ ልክዕ ከምዚ ናይ ሰይጣን ኣብ ገሃነም እትወካ። ወይ ከዓ ናይ ማቻላይ ናይ ምሕረዲ የቕርበልካ፣ ወይ ጉድጓድ ከዓ ናይ መቕበሪ ናትካ ኣዳልወልካ። ጥዑም እናተዛረበ ከም ናይ ሰይጣን ማለት እዩ። ስለዚ ሕጂ ሰይጣን ኣነ ሰይጣን እየ ስለ ዘይብል ትግራዋይ ከዓ ኣነ ትግራዋይ ኢለ ኣይመፀካን እዩ። ዝኾነ ክትላለይዎ ብኣምሓርኛ ዝዛረበኩ ሃገራዊ ቋንቋ ናቱ የለን። ናቱ ቋንቋ ኣይፈልጦን እዩ። ቋንቋ እውን የብሉን። እቲ ቋንቋ እንታይ እዩ? ሕፍሮ ማለት እዩ። ስለዚ ብመንነቱን ብቋንቋኡን ዝሓፍር ሕብረተሰብ ልክዕ ሰይጣን ከዓ ብግብሩን ብስርሑን ዝሓፍር ማለት እዩ። ምስ ትግራዋይ ደመሳስሎም። ሕጂ ገለ ካብዚ ድብለኩም ዘለኹ ኣብ ኤርትራ ዘሎ ሰላም፣ ጎረቤትካ ሰላም እንተሎሲ ሓውሲ ንድድ እዩ። ኣብቲ ጥቓኻ እንተሎ ከይድካ ክተጥፍኦ ኣለካ። ንምንታይ? ናባኻ ከይመጽእ። ተጋሩ ግን ከምኡ ይኮኑን። ሓዊ እንድሕር ዝነድድ ኣሎ በቲ ጥቖም ካብ ፈሊጦም ሓዊ ውስኽሉ መሊሶም። ምኽንያቱ ውግሕ ምስ በለ ናብኦም ከም ዝመጽእ ስለ ዘይፈልጡ። ሰይጣን ከ ኩሉ ግዜ እንታይ እዩ? ኩሉ እቲ ሰይጣን ምኽንያቱ ትፈልጥዎ ሰይጣን ጨናዊ እዩ። ዋላ ብጨኑ ጨናዊ እዩ። ዋላ ብስራሕ ስርሑ ከዓ ረሳሕ እዩ። ሰይጣን ልኩዕ እንታይ እዩ? ከምዚ ናይ ትግራዋይ ክዳኑ፣ ግብሩ፣ ስርሑ ጨናዊ እዩ። ምኽንያቱ ዋላ እንተሪእኹሞ እዞም ጥንቆላ ዶ ምንቆላ ዶ ዝበሃሉ እንታይ ይፈትዉ? ጨናዊ እዮም ዝፈትዉ። ጨና ጨና ዘለዎ እዮም ዝፈትዉ። ጨና ዝጨነወ ገንቢ። ምሻሎ ጋይደት ዝፈቱ፣ ረሳሕ ክዳን፣ ጨናዊ ቆርበት፣ ጨናዊ ገለመለ ከምኡታት እዮም ዝፈትዉ። ሕጂ ሰይጣን ምስኦም ስለ ዘሎ እቶም ሰብ መስሉ ግን ሰይጣውንቲ እዮም። ሰይጣን ሕጂ እንታይ ኩሉ ሻዕ ርስሓት እዩ ዝፈቱ። ፅሩይ ዝተኸድነ ኣይፈቱ። ፅቡቕ ዝለበሰ ኣይፈቱ። ትግራዋይ ከዓ ልክዕ ከምኡ እዩ። ኣነ ካብዚ ዝተፈለየ ኣተሓሳስባ ኣለኒ ድብለኒ ሰብ ኣፍ ልቡ ነፊሑ ድምልሰለይ ኣነ ንትግራዋይ ማይክ ክህበኒ። ልክዕ ግን እንተዘየውሒደሉ ንትግራዋይ ኣነ ኣየብዝሓሉን እዩ። ንሎም ምሸት ክኾነና ቁንጭል ኣቢለ ጥራይ እየ ድገድፈሉ ኣነ። ስለምንታይ? ትግራዋይ ከዓ ኩሉ ግዜ እንታይ ትፈቱ? ኣብ ከባቢኡ ደሎ ሕሰም ይፈቱ። ኣነ ክሓልፈለይ ሰሪሐ መገለ ይብል። ነታ ክሰርሓላ ድወዓለ ገዛ ዕኒዋ ኸይድ። ነታ ደቂስላ ድሓደረ ቆርበት ሰሪቕዋ ኸይድ። ነቲ ክሰርሓሉ ድወዓለ ሰብኣይ ጠሊምዎ ገንዘብ ሰሪቑ ኸይድ። ስለዚ ሕጂ ስራሕ ሰይጣን እዩ ደመሳስሎ። ፅቡቕ ኣይፈቱን እዩ፣ ፅሩይ ኣይፈቱን እዩ። ትግራዋይ ከዓ ፅቡቕን ብልፅግናን ኣይፈቱን እዩ። ከም ሰብ ትግራይ ሕብረተሰብ ከም ትግራይ ክህሉ ብሰንኪ መን እዩ ፀኒሑ እንተኢልና ሕጂ ትግራዋይ ሰሪሑ እዩ፣ ንህይወቱ ነብር እዩ፣ ንህይወቱ መርሕ እዩ። ትግራዋይ ደኣ ካብ ፍጥረቱ ከምዚ እንዲገለ። ኣብ ኢትዮጵያ ስለምንታይ ትድደኸየ ትግራዋይ? መንግስታት ዝገዝእዎ ገለ ከይመስለኩም። ክውለድ ከሎ ንስራሕ ኢላ ኣይተዓደለን። ሃይለ ስላሴ ኣይበደሎ፣ መንግስቱ ሃይለ ማርያም ኣይበደሎ። ንሕብረተሰብ ትግራይ እዚ በዲልኒ ድብል ሰብ የለን። ኣይኮነን ንተጋሩ ንኤርትራውያን ኢትዮጵያውያን ክኾን እዩ ዝፅዕር ሃይለ ስላሴ ነይሩ። መንግስቱ ሃይለ ማርያም ካልእ ክዕኹም። እንታይ ኮይኖም ዳ እዮም ዝደኸዩ ሕብረተሰብ እንድሕልካ ዋላ ንሳቶም ብመሰረቶም እቲ መሬት ናቶም ከማን ድኻ እዩ። እንታይ ኮይኑ ድኻ? ብግብሮም እዩ። መሬት እኮ እግዚኣብሔር እዩ ዝበካ። ዓዲ ኣምሓራ ለምለም እዩ። ኦሮሞ ለምለም እዩ። እቲ ህዝቢ እውን ብሩኽ እዩ። ብዘይ ቀልዓለም እየ ድብለኩም። ኣነ ምስ ስርዓት ኣይወዳድረን እዩ። ህዝቢ ኣምሓራን ኦሮሞን ብሩኽ እዩ። ኣራንሺ ሸምጢጦም እዮም ዝበልዑ ስጋ ሕጂ። መሬቶም ለምለም እዩ። እቶም ህዝቢ ከዓ ዋላ ሓንቲ ይብሉን። ኣይጓድኡን እዮም እንተዘይጎዲእካዮም። ኣይሰርቁን እዮም እንተዘይሰሪቕካዮም። የለን ምዕባለ ኸኣ። ኣብ ትግራዋይ ልክዕ እንተሪእኹሞ እዚ ሕጂ መሬት ትግራይ ከውሒ እዩ፣ ማይ ኩዒትካ ማይ ኣይወፅን እዩ። ልቢ ትግራዋይ ከኣ ልክዕ እዛ ልቢ ትግራይ ዘላ ነስመራ ኣንቆልቂልካ ንጋሽና ክትወርድ ዘላ ሪእኹማ ዶ? ልክዕ ከምኡ ከውሒ፣ ልክዕ ጥውይዋይ። ስለዚ ዝዘራእኻያ ትዓጽድ። እወ፣ ኣብ ትግራይ ዝዘርኡ እዮም ዝዓጽዱ። እሾኽ ዝዘርኡ እሾኽ ከኣ የብቁሉ ማለት እዩ። ተንኮል ዝዘርኡ ተንኮል ከኣ ይዓጽዱ። ክፋእ ዝዘርኡ ክፋእ ከኣ ይዓጽዱ። ምኽንያቱ ንጎረቤትካ ጥሜት ትምነየሉ እንድሕር ኮንካ ጥሜት ኢኻ ትዘርእ ዘለኻ፣ ጥሜትካ ትዓጽድ። ምዕባለ ብልጽግና ኣብ ጎረቤቶም ኣይፈትዉን እዮም። ልክዕ ከምዚ ናይ ሰይጣን ገነት ኣይፈትዉን እዮም። ነድዘርእዎ እዮም ዝዓጽዱ ከኣ ተጋሩ። ስለዚ ካብ ኦሪት ዘፍጥረት ትግራይ ተገዚኤ ከምዚ ኮይነ፣ ከምዚ ኮይነ፣ ኖ። ኣምሓራ ኣይገዝኦም፣ ኦሮሞ እዚ ሃይለማርያም ኣይገዝኦም፣ ወላ እዚ ንብሎ ዘለና ሃይለ ስላሴ ኣይገዝኦም። ኢትዮጵያውያን እዮም ሓሪስኩም ብልዑ ኢሎም። ሓሪሱ ክበልዕ ዝኽእል ትግራዋይ ኣይነበረን። ትግራዋይ ወዲ 30 ዓመት ካብ ሰሪሑ ክበልዕ፣ ለሚኑ ክበልዕ፣ ለቆታ ጽብቕቲ ገይሩ ነዛ ለቆታ የልፍዓ፣ በዚኣ ገይሩ በዚኣ ተሰኪምዋ፣ እዚኣ ናቱ እያ። ንስራሕ ኢሉ ስለ ዘይተዓደለ ተዘይኮይኑ፣ ሃይለ ስላሴ ይገዝኦ፣ ወላ መንግስቱ ሃይለማርያም ኣይገዝኦ ንትግራዋይ። ስለዚ ካብ ኩለን ኢትዮጵያ ክልል፣ እዘን ኩለን ክልል ናይ ኢትዮጵያ እንተሪእኹም፣ ዝደኸየ ሕብረተሰብ እንታይ እዩ? ትግራዋይ። ኦሮሞን ኣምሓራን ዝገዝእዎ ግን ከይመስለኩም። ከም ኢትዮጵያ ንዕኦም ስትረፍ ንዓና ከማን ናብ ክልል ናቶም ከእትዉና ለይትን ቀትሪ ኣንድነት ኢሎም ለይትን ቀትርን ክንደይ ዘይተኣደነ ሰራዊቶም ኣጥፊኦም እምበር ኣብ ሳሕል ተሪፉ ማለት እዩ። ከም ሓሰር ድርቋ ተበቲኑ ከም ዝረኣኹሞ ዚምባብዌ ሃዲሞም ዝኸዱ መራሕቶም ማለት እዩ። ንኤርትራ ሓንቲ ኢትዮጵያ ክገብሩ ኣይኮነን ዶ ንተጋሩ ማለት እዩ። ስለዚ ተጋሩ ንምንታይ እዮም ደኽዮም? መግዛእቲ ናይ ደርጊ ዶ መግዛእቲ ናይ ሃይለ ስላሴ ዶ ገለ? ኖ፣ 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 ኖ። ትግራይ ሓንቲ መዓልቲ ጥራሕ እዮም ተደብዲቦም። ኣብ ሓውዜን ትበሃል። ካልእ ንትግራዋይ ወላ ሓንቲ ተደብዲቡ ይፈልጥን። ንሱ ኸኣ ምስታ ዝነበረ ስርሒት ሓደ ሓደ፣ ሓደ ሓደ ጠርቆሽ ዝበለሉ መፈተንታ ንሳሕል መውረዲ ኢሉ መፈተንታ ገይርዎ። ካልእ ወላ ሓንቲ ዝገበረ ነገር የለን። ስለዚ ሕጂ ኩሉ ግዜ እንታይ እዩ? ትግራዋይ እንታይ እዩ ኩሉ ግዜ? ንምንታይ መንነቱ ድሓብእ እንድሕርና? መንነቱ ሓደ መንነት የብሉን። ኢትዮጵያዊ ኮንኩን ብለካ ኣብዚ ሕጂ ሰዓት። ፓስፖርት ኢትዮጵያ ኮሎ ኣነ ኢትዮጵያዊ ኮንኩን እዩ። ለኹርዕ መንነት እኒኤ ንብለካ። እንታይ ዓይነት መንነት እዩ ዘለዎ ትግራዋይ? ኣለካ እቲ ፓስፖርት ትግራዋይ ትብል፣ ኣብ ውሽጢ እንተሪእኻዮ ግን ኢትዮጵያዊ እዩ። ኣበይ ደኣ ደላታ መንነት ትግራይ ትበሃል? ሱርማ መለስ ጅግና ከምኡ ኢልና ነይሩ እዩ። ዓንቀጽ 39 ኢልና ነይሩ እዩ። መለስ ደኣ ንዓኹም ሰላም ከይትረኽቡ። ቀዳማይ ጸላኢ ንህዝቢ ትግራይ እኮ መለስ እዩ። ትግራዋይ ዓምያን ስለ ዝኾነ እምበር፣ ንህዝቢ ትግራይ ሃገር ዘይብሉ፣ መንነት ዘይብሉ፣ ከትርፎ ለይትን ቀትርን ተጋደለ እኮ መለስ እዩ። መለስ እዩ። ምኽንያቱ መለስ ገጅፍ ርእሲ ሰሪሕሎም ይኸይዱ። መለስ እኮ ምስ ትግራይ ዋላ ሓንቲ ርክብ ኣይነበሮን። ሰበይቱ ኣምሓረይቲ ዋልቀተይቲ። ምስ ትግራዋይ እኮ ትግራዋይ ዝበሃል እኮ ኣይፈቱን እዩ። ኣብ ጥቕኡ ትግራዋይ ከይቅረበ እኮ ይኸይዱ። ሕጂ ናቱ ድጋም ገለመለ ዝገብሩ ዘሎ ዓምያ እምበር፣ ከም ንትግራይ መለስ ዝበደሎ ሕብረተሰብ ኣሎ ዝብለኒ ሰብ እንተሎ፣ ወላ ሓደ የለን። ሂትለር ከማን ከምኡ ይበድሎ። ሕጂ ነዚኣቶም እንድሕር ሪእኹሞም ኩሉ ግዜ እንታይ መንነት ዘይብሎም ማለት እዩ። መንነት ዋላ እንተሎ ሕጂ ዝኾነ ኣምሓራይ ኮይኑ ቀርበካ ደሊ። ኣነ ኣምሓራይ የብለካ፣ ብኣምሓርኛ ዝዛረበካ። እቲ ኣምሓርኛኡ ሕጂ ስኻ ትፈልጥ ተኾንካ ቁርፅርፅ ዝበለ እዩ፣ ወላ ሓንቲ ኣምሓርኛ ከማን ክትብሎ ኣይትኽእልን ኢኻ። ትግርኛ ናትና ተዛረብ ተልካ ከማን ብመልሓስ ናቱ ትግርኛ ናትና ክዛረብ ኣይክእልን። እንድሕር ሪእኹሞም ብናይ መን እዮም ዝነብሩ እንድሕርካ፣ ኩሉ ደርፍታት ናይ ኤርትራ ረኣይዎ። እቲ ላሃጃ ደርፊ ናይ ኤርትራ ትግራዋይ ይደግሞ እዩ። ናይ ብሓቂ ኦሪጂናል ነቲ ትግራዋይ ተረኺብካዮ ትግራዋይ እዩ። ኣይብላዕ ኣይስላዕ፣ ቋንቋ ኣይተሓዝ፣ እንታይ ይድብል ዘሎ ኣይትሰምዖ። ስለዚ ሕጂ እንታይ እንዳገበረ እንዳሰረቐ ዝነብር ማለት እዩ። ናይ መን ቋንቋ ናት ናይ ኩሉ ደርፊ ናይ ትግራይ ካብ ኤ ስጋዕ ዜድ ሓንቲ ናይ ትግራይ ብጀካ ናይ ኪሮስ ኣለማዮ እንተዘይኮይኑ ሓንቲ ናይ ትግራይ ደርፍላ ብትግራይ ብቋንቋኦም ተዛሪቦም ዝብለኒ የለን። ብቋንቋኦም ደርፊ ኣይፈልጡን እዮም ተጋሩ። ስለዚ ቋንቋ ይብሎም። ቋንቋኦም ካልእ እቲ ዝደርፍዎ ግን ቅዳሕ ናትና እዩ። ኩሎም ረኣይዎም ሓደ ብሓደ እንድሕር ዘይተቕልቡ ኮንኩም ረኣይዎ እቲ ደርፊ ናይ ተጋሩ። ብኣካል ኢንተርቪው ክገብሩ ከዓ ስምዕዎ። ኣይትሰምዕዎም ኢኹም። ኣይትሰምዕዎም ኢኹም። ምኽንያቱ እቲ ቋንቋ ናቶም ምስ ትግርኛ ናትና ካበይ ኣምፂኦሞ ደርፊ እንድሕር ኢልካ ካልእ ነቲ ናይ ኤርትራ እዮም ዝደግምዎ 24 ሰዓት። ስለዚ ሓደ ካብቲ እንታይ ቋንቋ ናቶም ዘሕፍሮም ከዓ በሃል እዚኦም ቋንቋ ስለ ዘይብሎም እቲ ቋንቋ ናቶም ሕፍሮም ብቋንቋ ናትና ከዓ ደርፉ። ሕጂ ኩሉ ግዜ እንታይ እዮም ትግራይ ንሰይጣን እንታይ እንዳሓበአ መንነቱ እዩ ዝነብር ማለት እዩ። ሓደ ቋንቋ መንነት እዚ ንብሎ ዘለና እንዳሓበአ ዝነብር ማለት እዩ። ሰይጣን እንታይ እዩ ስርሑ? ሕሱር፣ ክፋእ፣ ተንኮል። ንሓይጣት ጥራይ ናብ ሓዊ ከእትወካ ሰይጣን ለይትን ቀትርን ክደፍኣካ እዩ ዝሓድር። ዝኾነ ምስ ኣማን ሃይማኖት ዋላ ምስልምና ክርስትና ሰይጣን እከይ ንዓኻ ክደፍኣካ፣ ንዓኻ ከጽድፈካ ከይደቀሰ እዩ ዝሓድር። ምኽንያቱ ሰይጣን ሕሱር እዩ ስርሑ። ትግራዋይ ከ እንታይ ደማሳስሎ ምስ ሰይጣን ኣብዚ? ከም ትግራዋይ ሕሱር ከ የለን። ሕሱር ኣብ ምንታይ ዋፈር? ኣብ ስሩሕ፣ ኣብ ሕሱር። እንታይ ስርሑ? ሓሶት። እንታይ ስርሑ? ጽልኢ። እንታይ ስርሑ? ደይ ንስኻ ምምሳል። ጸላኢ ከሎስ ፈታዊ መስል፣ ሓራዲ ከሎሲ ጻድቕ መስል። ሕጂ ኩሉ ግዜ እንድሕር ርኢና ናይ ትግራይ፣ ምናልባት ሕጂ ገለ ገለ ሓደ ሰብሲ እንታይ ኢና እኮ፣ ጎረቤት ኢና እኮ፣ ከምዚ ኢና እኮ፣ ከምዚ ኢና እኮ፣ ከምዚ ኢና እኮ ዝብል ሰብ ኣሎ። ዝኾነ ሰብ፣ ዓሻ ሰብ ጥራይ። ትግራዋይ ዝዛረቦን ስርሑን ኣይራኸብን። ስርሑ ሕሱር፣ ናይ ጥፍኣት፣ ናይ ቅትለት፣ ናይ ምንዝርና፣ ናይ ሓሶት፣ ዋላ ሓንቲ ነገር ምስ ሕብረተሰብ ኣብዚ ዓለም ዝነብር ኣየመሳስሎን እዩ። ዋላ ብእግርና መጺና እንዲና ካብ ኣፍሪቃ ትሒዝና ስጋዕ ኤውሮጳ ምስ ህዝቢ ትግራዋይ ዝመሳሰል ግብሪ ዘለዎ ሕብረተሰብ የለን። ስለዚ ንሰይጣን ዝመሳሰል እንድሕር ዘየለ፣ ንትግራዋይ ዝመሳሰል ሕብሪ ከዓ የለን፣ ብዘይካ ሰይጣን ማለት እዩ። እዞም ኩሎም ኣብ ኤውሮጳ ዘለዉ፣ ሕጂ ዝዛረቡ ዘለዉ፣ ኣብ ኣሜሪካ ዘለዉ፣ ኩሎም ብስም ኤርትራውያን እዮም ራእይ። ከመስግንዎም ግባእ ዶ? ተገምጢሎም ብሄለን ዶ፣ ብያዕቆብ ዶ፣ ብሄኖክ ዶ ጽውዑ፣ ተገምጢሎም ከዓ ኣዮኻ ናይ ናብሉ ለይትን ቀትሪ ማለት። ሕጂ ሓደ ካብቲ ግብሮም እዩ። ኣበይ ኣለዉ እቶም ብስሞም? ስርቂ እኮ እዩ። ስም ምሉእ እኮ እዮም ሰሪቖም። ህይወቶም ምሉእ እኮ እዮም ሰሪቖም። ህይወቶም ምሉእ ሰሪቖም ሲ ንኤርትራውያን ፈተውቲ እዮም ዝመስሉ። ህይወት ሰሪቕካ ሲ ፈታዊ ኢኻ? ህይወተይ ዝሰረቐ ከመይ ገይሩ ፈታዊ እዩ ንዓይ? ንዓይ ንሞት ዝፈረደኒ ዝቐተለኒስ ከመይ ገይሩ ፈታዊ እዩ? ኩሎም እዞም ከይዶም ዘሎ ብስም ኤርትራውያን ስም ጥራሕ ኣይኮነን ሰሪቖም እኮ፣ ህይወት ናቶም። ንሶም ከበይ ኣለዉ? ኣብ ባሕሪ ጥሒሎም ኣብ ሰሃራ ተሪፎም። ነዚ ገይሮም ከይኣኽሎም ስራሕ ሰይጣን ሰሪሖም እንታይ ይገብሩ ሕጂ? መሊሶም ከዓ እንታይ ይገብሩ? ንሕና እኮ ኤርትራውያን ወሊድና ተዋሊድና እኮ ኢና፣ ሓት እኮ ኢና። ካብ ሓውኻ ዝሰረቅካዮ ህይወት፣ ሓውኻ ኣጥፊእኻ ትበልዕ፣ ተስካር ሓውኻ እኮ ኢኻ ትበልዕ፣ ሓውኻ እንተኾይኑ ማለት እዩ። እምበር ንትግራዋይ እዚ ቀሊል ነገር እዩ። ስለዚ ሕጂ ኩሉ ግዜ እንታይ እዩ እቲ ስራሕ ናቶም? እንታይ ፍንፉን ስራሕ እዩ፣ ከምዚ ናይ ሰይጣን ማለት እዩ። ትግራዋይ ጽሩይ ስራሕ ኣይፈቱን እዩ፣ ረሳሕ ስራሕ እዩ ዝፈቱ። ሓሶትን ስርቅን ምንዝርናን ሽርሙጥና ለይትን ቀትርን ኣብ ዘይከውን ከዓ ምዕባለ ከዓ ኣይፈቱን እዩ። ዕንውቲ ሃገርን ሓዉ ክትቃጸል ክርኢ ኣለዎ። ስለዚ እዚኣስ ጎረቤተይ እያ ትሕድረኒ፣ እዚኦምስ የብልዑን እዮም፣ እዚኦምስ የስርሑን እዮም ኣይብሉን። እንዶ ከይዶም እንተሪኢኹሞም፣ ዋላ ኣብ ስዑዲ ዓረብ ዝስደዳ ኣዋልድ እንተሪኢኹሞም፣ ቆልዑ ቀትላ። ኣብ መጨረሻ ቀቲሎምና፣ ብበላሶ ጸዲፍና ዶ፣ ከምዚ ገለ መለ ገለ ዶ? ኖ። ኩሉ ክኸይድ ከሎ ምስ ሰይጣን ስለ ዝኸይድ ስርሐን ሰይጣን። ሰሪሐን ከ ድኽእላ ድዩ? ኣይክእላን እዩ። እንታይ ደኣ? ከም ኣዴኺ ግበሪ። ናይ ኣዴኺ ውሰዲ። ኣዲኣ እንታይ እያ? ከምዚ ኣብዚ ሎማዓንቲ ዝረኣኽዎ ቤት ውግሮ ማለት እዩ። ውግሮ። ስለዚ ሕጂ ልክዕ ከምኡ ማለት እዩ። ስለዚ እዚአን ኣብ ስዑዲ ዓረብ ዝስደዳ ተጋሩ ኩለን ዝረኣኹመን ትሕቲ ዕድመ። ስለዚ ከም ኣዴኺ ስርሒ ማለት ሲ፣ ቤት ውግሮ ሰሪሕኻ ምጻእ ገንዘብ ኣክብ እዩ። ካሊእ ድበሃል የለን። ስለዚ ሕጂ ምስ ሰይጣን ደመሳስል እዩ። ብኸምኡ ድመጽእ ገንዘብ ሳይምጻእ ኢና ንብል ንሕና። ከምኡ ግን ኣይኮነን። ኩሉ ግዜ ሕጂ እዚ እዩ። ስርሑን ግብሩን ዘይሕፍሮኻ። ስርሑን ግብሩን ኣይሕፍሮን እዩ ትግራዋይ። ሰይጣን ይሕፍሮ ድዩ? ኣይሕፍሮን። ሰይጣን ሓንቲ መዓልቲ እኮ ኣነ ሓጢኣተኛ ኢሉ ይፈልጥን። ክጸድቕ ኢሉ ስጋዕ ሕጂ ተስፍኡ። ምኽንያቱ ኣይስእን ኢኻ፣ ንዑ ድመስሉኻ ኣይስእን እዩ። ገለ ሰብ ክቐትሉ ዝደልዩ፣ ገለ ሰብ ክሓርዱ ዝደልዩ፣ ገለ ሰብ ከጸልሉ ዝደልዩ። ናይ ሰይጣን ስራሕ እኮ። እዚኦም ካለዉ መሳርሕቲ ናይ ሰይጣን እዮም። ኣብ ርእሶም ሓድር፣ ሰብ ቅተል ቅተል መጾም፣ ሰብ ሕመም ሕመም መጾም፣ ሰብ መጻወቲ ገብሩ። ንርእሲኦም እዮም ካብ ርእሶም እዩ ዝግምጠሎም። ምኽንያቱ ሰይጣን ንዓነይ ስጋዕ ኣብቲ ከባጽሓካ የብለካ። ኣብኡ ምስ ኣብጽሓካ ግን ቅድም ብኣኻ እዩ ዝጅምር። ጽላለ ብኦም ጅምር፣ ዕብዳን ብኦም ጅምር፣ ሞት ብኦም ጅምር፣ ክፉእ ብኦም ጅምር። ስለዚ ሕጂ ትግራዋይ ከ እንታይ ይብለካ? ኣነ እኮ ሓውኻ እየ፣ ወሊድና ተዋሊድና እንዲና፣ ስራሕ ከምዚ እንዲ፣ እዚ ከምዚ። ኣብ መጨረሻ ግን እንታይ ገብረካ? ኣብቲ ናቱ እዩ ዝትወካ። ስርሑን ግብሩን ኣይሕፍሮን እዩ ትግራዋይ። ኣብ 1996 ህዝብና መሸላ ዓዲ ዝኣተወ ብማዕጺድ ዓጺዱ ንእንስሳ ሂብዎም። ብዓዲ ምሩቅ ከምኡ። ብገዛ ሸሪፍ ባድመ ከባቢ ኸዓ ከምኡ። ብድሕሪ እቲ ወግዓዊ ኸዓ ከምዚ ዝረኣናዮ ኲናት ተጀሚሩ። 90,000 ህዝብና ተሰጒጉ ካብ ኢትዮጵያ። ብሕብሪ ዓይኒ ተሰጒጉ። ሕጂ ነፍሲ ወከፍ ገዛ ገዛ እንዳኸድካ እዩ። እንድሕር ዘይትፈልጡ ወይ ቤተሰብ ተዘይነበርኩም ክትፈልጥዎ ዘለኩም። ገዛ ገዛ እዚ ኸዓ ሓማሸናይ፣ ኤርትራዊ ኩሉ ሓማሸናይ፣ ከም ካልእ ከይመስለኩም። ከምኡ እዮም ዝብሉ ሰብ። እዚ ኸዓ ሓማሸናይ እንዳበሉ ክሰጎም ከሎ፣ እዚ ኩሉ ግብሪ ዝገበርዎምሲ ደይሕፍሮም ከዓ እዩ። ሰይጣን ከምኡ። እዚ ኩሉ ክፉእ እንዳገበረካስ ኣይሓፍርን እዩ። መሊሱ ካልእ ኣምጻልካ። ኤርትራዊ ክጸንት ለይትን ቀትርን ኣብ መጽሓፍቲ ሓቲሞሞ፣ ኣብ ቪድዮታት ሓቲሞሞ ለይትን ቀትርን እንዳተዛረቡሉስ ነዚ ረሲዖም ነቲ ስርሖምሲ ኣይሕፍሮምን እዩ። ስለዚ ምስ ሰይጣን ሓደ እዩ። ሰይጣን እዚ ኩሉ ህፃውንቲ ናይ እስራኤል 144,000 ክቕንፅሎም ሰይጣን ኣብ ሄሮዶስ ሓዲሩ፣ ኣብ ፋርዖን ሓዲሩ ሰብ ዝቕትል ነይሩ። እዚኦም ከ ኣይሕፍሮምን እዩ፣ ልክዕ ከምኡ ማለት እዩ። ሕብረተሰብ ናትና ብሰንኮም ጸኒቱ፣ ብሰንኮም ደኺዩ፣ ብሰንኮም ተዘሚቱ፣ ብሰንኮም ተወዲዱ ኣሓት ኢና። ስለዚ ግብሩን ስርሑን ኣይሕፍሮን እዩ ትግራዋይ። ግብሩን ስርሑን ግን ምስ ሰይጣን እዩ ዝመሳሰል። ኣነ ካብ ሰይጣን ድፈሊ ትግራዋይ ኣሎ ግን ማይክ ክበኩም እኽእል እየ። ከም ጽልኢ፣ ከም ቅርሕንቲ ከይትወስድዎ። ንሰብ ዘይናቱ ምሃብ ኣይፈቱን እየ ኣነ ብባህሪ። ንሓሳዊ ሓሳዊ፣ ንሰራቂ ሰራቂ ግን ናተይ እዩ። ትግራዋይን ሰይጣንን ሓደ እዮም እዚኦም ሕጂ። ሕጂ እሶም ደይሶም እዮም ዝመስሉ። ቀተልቲ እዮም፣ ዘመትቲ እዮም፣ ሓረድቲ እዮም። ሕጂ ኣሕዋት ኢና ብሉኻ። ደይሶም መስሉ። ምስ ሰይጣን ዘመሳስሎም ሓደ እዚ ኸዓ እቲ ኩሉ ግብሮምን ስርሖምን ዘይሕፍሮም። ዘሕፍር እዩ ግን ስራሕ ናቶም ኩሉ ግዜ ተሪእኹም። ሕጂ ኣብዚ ናይ ለንቀነ ተሪእኹም ነዚ ህዝቢ ክዕሽዉ ነዘን ራክሻ ኣለወን፣ ነዘን ራክሻ ከዊሎም ሓደ ኣምፑል ከምዚ ገይሮም ጨርቂ ገይሮም ሳፅዋር ኢሎም ነቲ ህዝቢ። ስራሕ ናይ ትግራይ እዚ ሓሶት እዩ። ሕጂ ንምንታይ ኣድለየ እንድሕር ኢልካ ፍጥረት እዩ። ሰይጣን እንታይ ክረክብ እዩ ምስ ኩሉ ንሰብ ኣብ ገሃነም ክእትዎ? መተዓልልቲ ክረክብ ኣሎ። ትግራዋይ ከ ንምንታይ ድሕሱ ደሎ? ስርሑ ስለ ዝኾነ፣ ምኽንያቱ ካልእ ስራሕ የብሉን። እምበር ብኡ ደኣምን ህዝቢ ድዩ፣ ደይኣምን ህዝቢ ድዩ፣ ድኸርም ዘይከርም ስማይ ልምን ዝበሃል ምስል ኣሎ። መን ኣለኻ ምስ በሎ እዩ ትግራዋይ ኣብ ስልጣን ከምኡ ገይሩ ንህዝቢ ደደናግር። ኣብ ማኪና ሰቒልካ ነታ ራክሻ ትሽፍና፣ እዚኣ ቡምባ እያ፣ እዚኣ ኣፅዋር እያ። ዋላ ናይ ብሓቂ ኦሪጂናል እንተዝኸውን ከ እንታይ እያ ክትገብር? ንመን እያ ክትትኩስ? ንመን እያ ክትቀትል? ሓደ ኣቦናሲ ምስ ሓደ ሚሊሻ ትግራዋይ ተባኢሱ። ስነ ስርዓት ግበርልስ ዓሚርሉ። ዋ። ኣንታ ቀደም ብሳሬት ተዓሸገትሲ ብረት ትግራዋይሲ ተኩሳሲ ጥይት ትቐትል እያ ኢሉ። ሕጂ እዛ ብረት ዋላ ኦሪጂናል እንተዝኸውንሲ ከምዚ ጌርካ ዓሚርካ ስትኩስ ንመን እያ ክትቀትል? ንኣምሓራይ ትቐትል እንተዝኸውን ካብ ኣዲስ ኣበባ ስለምንታይ ወሪዳ? ንኦሮሞ ክትቀትል ተኾይና እንታይ ክትገብር እያ ካብ ናዝሬት መፅያ? የለን ኣይትቐትልን እያ። እንታይ ደኣ? ዋላ ኦሪጂናል እንተዝኸውን ዋና ይብላን። ንትኩስ ኣድልያ፣ ኮሓሞት ኣድልያ፣ ቅዲ ኣድልያ፣ ርእሲ ኣድልያ፣ ጅግንነት መዓንጣ ኣድልያ። የለን ግን ዋና ዘይብሉ ብረት ደኣ መሊኡ። እዚ ስጋብ ሕጂ ዶ ፅዋር ገዚእና ንፈልጥ ኢና። ዋና ዘይብሉ ፅዋር ኮይና ረኺብና። ንፀላኢ ብብረቱ ብጥይቱ እኮ ናትና ጭርሖ እኮ ናይ ህዝባዊ ግንባር ብግብሪ። ንሕናን ዕላማናን ክብል ከሎ እኮ ዕላማ ናትና እንታይ እዩ? ኣፅዋር ካብ ደገ ሓገዝ ኣይንረክብን፣ ፈተውቲ ይብልናን እዎ። ካብ ፀላኢ መንዚዕኻ እዎ። ንፀላኢ ብብረቱ ጌርካ ምጥፋእ፣ ሃገር ምምራሕ፣ ሃገር ምምስራት እዩ እቲ ዕላማ ናይ ኤርትራውያን ማለት እዩ። ስለዚ ሕጂ እዚ ንሕና ኩሉ ግዜ እዚ ናይ ስራሕ ሰይጣን ወይ ስራሕ ናይ ሰይጣንን ናይ ትግራዋይን ዘመሳስሎ ማለት እዩ። ግብሩን ስርሑን ዘሕፍሮ ሰይጣን እዩ፣ ግብሩን ስርሑን ዘሕፍሮ ከዓ ትግራዋይ እዩ። ከዓ ደግርምን ደሕፍርን ደነውርን ስራሕ ከዓ እዩ ዝሰርሕ። ስለዚ እዚ ከምዚታት ዝመስል ኩሉ ግዜ ኣብ ሰይጣንን ትግራዋይን ደመሳስል ማለት እዩ። ብቋንቁኡ ደፊሩ ክዛረብ ዘይክእል ትግራዋይ እዩ። ብቓል ናቱ ደፊሩ ደይዛረብ ከዓ ሰይጣን እዩ። ኣነ ሰይጣን እየ እሞ ክምሕረካ እየ ክቐትለካ እየ ይብልኒ ሰይጣን። ኣነ መልኣኽ ውስቶ በሃል ሚካኤል ገብርኤል መሓመድ በሃል እንተኢሉ ብልክዕ እንታይ እዩ? ብቋንቋ ኣይዛረብን እዩ። ኣነ ከምዛ ርእሲ እዚኣ ዝመሰጠትኒ የለን። ስለምንታይ እንተኢልና ልክዕ እኮ እዩ፣ ወላ ሓንቲ ፍልልይ ዶ ይብላ። ንሓንቲ ክርስቶስ ሳምራ ዝበሃል ኣብዚ ናይ ክርስትና ኣብ ማይ ቁልቁላፋ ተደፊኣ ትሰግድ ነይራ። መን እዩ ከምዚ ኢሉ ምሂርኪ ኢልዋ። መን እዩ ከምዚ ኢሉ ምሂርኪ? መን እዩ ከምዚ ኢሉ ምሂርኪ? እዚ ምስጋድ እዚ እንታይ ገዲስኪ ነብስኺ ትብፅሒ ግደፍዮ ኢልዋ። መን ኢኻ ንስኻ ተብፅሕ? ሚንኪኤል ኢልዋ። ሚንኪኤል እኮ ምሳይ ዘሎ። ስለዚ ቃል ኣምላኽ በል መሃረኒ ምስ በለቶ ሸው ሃዲሙ ኸይዱ። ካበይ ከምፅኣላ ቃል ኣምላኽ? ሕጂ ልክዕ እዚ እንድሕር ርኢናዮ ኩሉ ግዜ ብቋንቋ ናይ ኣዲኡ ደፊሩ ዘይዛረብ ትግራዋይ እዩ። ብቋንቋ ኣደይ ይዛረብ ይብልኒ ኣነ ክቦ ኖን ናትና ክሕውሰላ ኖን ናይ ኣምሓራይ ክሕውሰላ ብቋንቋ ኣዲኡ ትግራወይቲ እታ ልግብግብ ድበለት ቋንቋ ናይ ኣዲኡ ዘይዛረብ ክዛረብ ከዓ ደሕፍሮ ማለት እዩ። ኣብ 28 ዓመት መግዛእቲ ናይ ማሕበር ለማኖ ትግራይ ቋንቋ ነታ ልግብጋብ ጠርሻ ጠፊኣ፣ ኣምሓርኛ፣ ዓረብ፣ ትግርኛ ናይ ኤርትራ ሓዊሻ ትዛረብ እያ ትግራወይቲ ኣደ። የላን፣ ኣይትዛረቦን እያ። ደይናታ ቋንቋ እኮ እኒአኒ፣ የትግራይ እኮ ይዛረብ፣ ናይ ትግርኛ እኮ ትግራይ እኒአኒ እኮ ይብለካ። የለን ግን ኣይትረኽቦን ኢኻ። ንዕኡ ኣይትረኽቦን ኢኻ እቲ ልግብጋብ ማለት እዩ። ሕጂ ልክዕ እዚ ክዛረብ ዓቕሚ ዘይብሉ ትግራዋይ እዩ። ሰይጣን ከዓ ልክዕ ከምኡ ማለት እዩ። ኣነ ትግራዋይ እየ ድፍር ኢሉ ኣይዛረብን። ብቋንቋ ናቱ ከዓ ኣይዛረብን እዩ ሰይጣን፣ ትግራዋይ። ሰይጣንን ንሶምን ሕጂ ሓደ ዓይነት ዶ ኮይኖም? እወ። እንታይ ፍልልይ ኣለዎም ሰይጣን? ወላ ሓደ የለን። ስለዚ ኩሉ ግዜ ኣብ ትግራዋይ፣ ኣብ ትግራዋይ ዘሎ ማለት እዩ። ኣነ ኤሪትራዊ እየ። ኣነ ኤርትራዊ እየ ይብለካ። ኣነ ሶማላዊ፣ ኣነ ሱዳናዊ እየ ይብለካ። ኣብ ስዑዲ ተኸይዳ ሕጂ ትግራወይቲ ወይ ትግራይ ብቴሌፎን ረኸባ። ኣና መውሉድ ፊ ስዑዲ። ጅንስያ ናተይ ስዑዲ። ኣና መውሉድ ፊ ሱዳን። ትዛረባ ግን ትፈልጦ ኢኻ እንድሕር ትፈልጥ ኮንካ ዓረብ። ትግራዋይ ፐርፌክት ዓረብ ክዛረብ ኣይክእልን። ትግራዋይ ፐርፌክት ኣምሓርኛ ክዛረብ ኣይክእልን። ትግራዋይ ፐርፌክት ሶማል ክዛረብ ኣይክእልን። ትግራዋይ ፐርፌክት ትግርኛ ክዛረብ ኣይክእልን። ስለዚ ምስኦም ድመሳሰል ብቋንቋ እውን የለን። እቲ ቋንቋ ከሕፍሮም። ምስ ሰይጣን ብግብሩ ድመሳሰል ኣሎ ወይ ብመልክዑ ብዙሕ። ሰይጣን ጨናዊ እዩ። ጽሩይ ድበሃል ዘይፈቱ ሰይጣን ጥራይ ክነግሮ። ስለምንታይ ድሕር ሪኢኹሞ፣ ወላ ኣብዛ ዓለም ዘሎ ሰይጣን ሕጂ ሰይጣን ብኣካሉ ዝረኣየ ሰብ የለ ደይኮነስ፣ ኣብቲ ሰይጣን ዝሓደሮ ሰብ ራእይዎ። ርስሓት እዩ ዝፈቱ። ርስሓት፣ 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 ርስሓት ዝፈቱ እንድሕር ኮይኑ ሰይጣን እዩ። ሰይጣን ከዓ ይቐትል እምበር ኣይምሕርን። ሰይጣን ንግዜኡ ምሳኻ እዩ ዝኸይድ፣ ዓርከይ ዓርከይ እንዳለካ። ትግራዋይ ከዓ ንግዜኡ ልክዕ ከምኡ። ኣጆኻ ናትና እንዲኻ ሓውና ትብል። ሓደ ካብዚ ንብሎ ነበርና፣ እዞም ኤሪትራውያን ሕጂ ኣሕዋትና ኢሎም 10 ግዜ ገዛ ገዛ ከይዶም ዘዛረብዎም። ህዝቢ ትግራይ ሓዊ ንኤሪትራዊ ክሳብ ሕጂ ገዛ ዘይተመልሶ ኤርትራዊ ኣብ ሽረ ኣብ መቐለ እናበኸየስ ሓዊ ኢሎም ይዛረቡ። ሓሶት እዩ ዘሊ። ናይ ምንታይ? ናይ ሰይጣን። ንሕና ንኣምን ኢና። ኣብ ትግራዋይ ክረክብ እየ ድብል፣ ኣብ ዘለዉ ኤርትራ እንድዛረቡ ገለመለ ገለመለ ብል፣ ሸቃሎ ናትና ዝነበሩ፣ ሓረስቶት ርባዕና ዝነበሩ፣ ክንደይ ኣለዉ ካድር ትግርኛ ዝመሃርና እዮም። ብትግርኛ ጥራይ ናትና ማለት እዩ። ናቶም ሓቢኦም ቋንቋም። ሕጂ እንታይ እዩ? ሓደ ናይ ዞባ ማእኸል ዘረባ ዝዛረብ፣ ሓደ ናይ ጋሽ ባርካ ዝዛረብ፣ ሓደ ናይ ዓንሰባ፣ ሓደ ከዓ ናይ ከባቢ ዞባ ደቡብ ከዓ ላህጃ ነናትና ስለ ዘለና ማለት እዩ፣ ዲያሌክት እዩ። ሕጂ ንዕኡ ተመሲሉ ዝዛረብ ማለት እዩ። ሕጂ እዚ ኩሉ ግዜ ከምዚ ኢሉ ዝዛረብ እንታይ ይመስለኩም? ኩሉ ግዜ ሕጂ፣ ኩሉ ግዜ ንምድንጋርን ንምጽላምን ንሓሶትን እንተዘይኮይኑ ንብልጽግና ወይ ከዓ ንቕንዕና ኣይኮነን። ቅንዕና ምስ ሰይጣን ምስ ትግራዋይን ክረኽበ እየ ድብል ሰብ ተኮይኑ ኣብ ትግራይ ዘለኹም ህዝቢ ትፈልጥዎ። ሕጂ ኣብዛ ሰዓት እዚኣ ከመይ ኣለኹም ንስኹም ትፈልጥዋ። እንታይ ይገብርኹም ኣለዉ ንስኹም ትፈልጥዋ። ኣብ ትግራይ ዘሎ ህዝቢ እንታይ ይግበር ኣሎ ኣብ ሰዓት እዚ ክዛረበሉ ኣይደልን እያ። ኣብ ትግራይ ዘሎ ጸጊምኒ እንተበለ ግን ኣነ እልል እብል እምበር ኣይጉህን እየ። ካብ 90,000 ህዝበይ ዘይመሃር እንድሕር ኮይነ ካብ መን እበልጽ ኣነ? ናይ 70,000፣ ናይ 90,000 ህዝበይ እምኒ ቆርጢመ እንድሕር ዘይሕመኒ ኮይኑ፣ ክትሓምም ካብ ግዜኡን ሰዓቱን ኣብኡ ኺድ፣ ኣብቲ ትኣምነሉ። እንታይ ወሪድዎም ኣሎ ኣብ ትግራይ ኣነ ብደቂቕ ስለ ዝፈልጥ እየ። ክዛረበሉ ግን ኣይደልን እየ። ትግራዋይ ከምዚ ገይርኒ እንተኢልኒ ግን፣ ዋ፣ መሓሻኻ፣ ሰይጣንን ትግራዋይን ኣሚንካ እንድሕር ኣብ ዓዲ ሰፊርካ፣ እሞ ጽቡቕ። እንዳ ንህቢ ዶ ሰብ ሰፍር? ኣይሰፍርኒ። እንዳ ሰይጣንን እንዳ ትግራዋይን ዝሰፍርሲ ሰላም ከይደ ክነብር ትብል፣ መዓሻኻ። ወሊድና ተዋሊድና፣ ዋላ 100 ወለዶ ሃለኻ ናይ ትግራይ። ሓንቲ ንጣብ ደም ናይ ኤርትራዊ እንተላትካ ኣኺልካ እዩ። ኣይትእመን፣ ተዛሪብካ ኣይትእመን፣ ኣይትእመን። ኩሉ ግዜ ኣብ ዓይኒ ጥርጠራ ኣለኻ። ሻዕውያ እዩ፣ ስለያ እዩ። እዚኣ ኩሎም ናይ ኣቦታትኩም ናይ 90,000 ህዝቢ ሸኻ ክትረኽብዋ ምዃንኩም ካብ ትግራዋይ እወ። እንዳ ተመን እንዳ ሰይጣን እንዳሓደረ ዶ ሰላም ረክብ? ኣነ ግርም ይብለኒ። ንትግራዋይን ሰይጣንን ተመንን ከመይ ጌርካ ክትኣምኖ ትኽእል? ደይ ስንኻ እምኒ ቆርጥመሉ እንድሕር ኮንኩ ሓቅኹም። ሕጂ ንሕና እኮ ኲናት ተመስሪቱ እኮ ኣብ ግዜ ሃይለ ስላሴ፣ ኣብ ግዜ ደርጊ እኮ ወላ ሓንቲ እኮ ይብልና። ኣብ ኢትዮጵያ ዝነበረ ህዝብና ትም ኢሉ፣ ኣብ ትግራይ ዝነበረ ህዝብና ትም ኢሉ፣ ኣብ ሱዳን ዝነበረ ከከም ዘለና እዩ። እኳ ደኣ መሐሊፎ ድሕሪ ሰላም ኣብ ሱዳን ዝነበረ ህዝብና ንዓደይ ክምለስ የሉ ብጥርኑፍ መጺኡ። ብጥርኑፍ መንግስቲ ተቐቢሎ፣ ብጥርኑፍ ከዓ ዝኣኽሎ ዝመስል መነባበሪ ይህብዎ መንግስቲ። ኣብ ኢትዮጵያ ዝነበረ ግን ከምኡ ኣይረኸበን። ብጥርኑፍ ኣይመፀ፣ ብስደተኛ ኣይመፀ። ምኽንያቱ ቀደም ዝኸደ ዝሰረተ እዩ፣ ህይወቱ ዝመርሕ እዩ፣ ናብርኡ ዘለዎ እዩ፣ ትካላት ዘለዎ እዩ። ብሕርሻ ዝነብር ተኮይኑ ከዓ መዓት ጥሪት መጓሰ ዘለዎ እዩ። ስለዚ ካብ መንግስቲ ሓገዝ ዘድልዮ ኣይኮነን። ክመፅእ ተደልዩ ጠቕሊሉ ባዕሉ ክመፅእ ይኽእል እዩ። ሕጂ እዚ ኩሉ ግዜ እንታይ እዩ? ኣብቲ ሰላም ምስ ኮነ ግን ንህዝቢ ኤርትራ እንታይ ገይሮሞ? ብሕብሪ ዓይኖም ብርቅቑ ኣቢሎም ብዘይካ ገንዘቡ፣ ክዳኑ፣ ጨርቁ ካልእ ኣይገደፉሉን። ንሕና ይወሰድና ገለ መለ ትብሉ ኢኹም። ዋ። እዚ ሳልሳይ ወራር ኩሉ ወያነ ዝኣተወ ደበለ ኣግላይ ደድሕሪኡ እዞም ተጋሩ ዘይኣተዎ የለን። ጫማ እንኳን የለ መንከሽከሽ። ብፍላይ ኣብቲ ዶባት ዝነበረ ኣነ ዝከረኒ ኣብ መሓጀርሲ ዕንጨት ትፈልጡ ኢኹም፣ ዕንጨት እኮ የለ። ብሊኮት እኮ ኢኻ ዘይትረክብ። ዕንጨትን ብሊኮትን የለን ኣብቲ ዓዲ። በረኻ ድዩ፣ ዓዲ ድዩ፣ ሰብ ነይርዎ ድዩ፣ እቲ ካልእ ቦታ ደኣ ተቐይሩ ከይትኸውን ትብል። ኣበይ እዮም ከ? ናይ ሓንቲ ሽዱሽተ ቢንቶ ኣስገስ ገይሮም ከ እዮም ኣብኣ ዝሰርሕዋ። ሕመራ ማዕቢላ፣ ሕመራ ብልጭ ብልጭ ኢላ ብሉካ ሽዑ። ዋ፣ ካበይ እዩ ዝመፀ? ካብኣ። እታ ኣጉዶ ኣብኣ ግዒዛ፣ እታ መረብዕ ኣብኣ ግዒዛ፣ እታ ቤተክርስትያን ኣብኣ ግዒዛ። እዚኦም እዮም እቶም ኣሕዋት ዝበሃሉ ሕጂ። ሕጂ ስለዚ ምስ ሸይጣን ዝመሳሰል ብዘይካ ትግራዋይ ካልእ የለን። ሕጂ ሰይጣን ከኣ ኣብ መጨረሽኡ ክጸድቕ እየ ድብል፣ ንጽድቂ ግን ሰይጣን ኣይረኽባን እዩ። ከስሕት እየ ድብል፣ እንተ ስሒትካ ኣኺልካ ጠፊእካ ኣለኻ፣ እንተ ዘይስሒትካ ኸኣ ተዓዊትካ ኣለኻ። ምኽንያቱ ኣዳምን ሄዋንን ሰይጣን እንተ ዘየስሕቶም ኣብ ገነት ኤደን ምነበሩ። ክንደይ ዓመት እዮም ኣብ ሱባኤ ኣትዮም፣ ብጥሜትን ብጽምእን ሱባኤ ኣትዮም። ባዕሎም ዝገበርዎ እዩ። ስለዚ ሕጂ ኩሉ ግዜ ነዝን ወዲ ከምዝን እንድሕር ኣሚንና እንተሪኦሞ፣ እዚ ኩሉ ግዜ እንታይ እዩ? ናይ ሰይጣንን ናይ ትግራዋይን ዘይተገልጸሉ ሰብ ኩሉ ግዜ እንታይ እዩ? ሰብ ይመስሎ ንትግራዋይ። ኣይተገለጸልኩም ስለ ዝኾነ ትግራዋይን ሰይጣንን ሓደ። ሕጂ ተጋሩ እንድሕር ለባማት ኮይና ጠቕሙና እምበር ኣይጎድኡናን እዮም ዘለዉ። ዘይፈልጥዎም ንኤርትራውያን ብዙሓት ነይሮም፣ ሕጂ ይፈልጥዎም ኣለዉ። ሳላ መን? ሳለኡ። ክፍኣት ናቶም፣ ተንኮል ናቶም፣ ሽርሒ ጉርሒ ናቶም፣ እቲ ናይ ሰይጥንነት ናቶም፣ እቲ ናይ ተመንነት ናቶም፣ ዋላ ኣብዚ ተወሊዱ ዝዓበየ ኤርትራዊ ፈሊጥዎ። ዋላ ኣብዚ ተወሊዱ ዝዓበየ ፈሊጥዎ። ስለዚ ጠቕሙና ኣለዎ እቲ ሓደ ሸነኽ። ከይሞትና ሞይትና ብሉና፣ ከይደኸና ደኺና ብሉና፣ ከይጠመና ጠሚና ብሉና፣ ከይሓመምና ሓሚምና ብሉና። ሃ? ኩናት ደየለ ኣብ ዓድና ኩናት ኣሎ ብሉና። ስለዚ ሕጂ ሰይጣን ምዃኑ ትግራዋይ ስለ ዝፈለጠ እቲ ዋላ እቲ ብዝተወሊዱ ዝዓበየ ፈሊጥዎ። ስለዚ ጠቕሙና ኣለዉ ዶ? እወ። ሕጂ ካብ ንሕና ካድር ኮይና ንምህሮስ እሶም ብተንኮሎም ዝምህርዎ ብኽፋእና ዝሓዘብዎ ፈሊጥ። እሱ ይበልጽ። ኣብ ኤርትራ ተወሊዶም ዝዓበዩ ኣነ ትግራዋይ እየ እሞ ግን ንኤርትራዊ ሓልየልየ ነቲ ደሎ ዲክታተር ክዓልዎ እየ ገለመለ። ብኸመይ? በየናይ ደረጃ? ኣነ ህዝቢ ትግራይ ሓልየሉ ኣነ? ኣነ ንህዝቢ ትግራይ ሓልየሉ፣ ንህዝቢ ትግራይ ተወፂዕኻ፣ ምስኪናይ ህዝቢ ትግራይ ከም ዝኾንካ፣ ከም ዝኾንካ። ወላ ከም ዳይናሶር ጽነት እንታይ ገድስና ብዛዕባ ህዝቢ ትግራይ ኣነ? ስለዚ ትግራዋይ ከመይ ገይሩ ንህዝብና ሓልየሉ? ኣነ ሓልየሉ፣ ኣነ ኤርትራዊ እየ። ክሓልየሉ እንተኾይኑ ጽቡቕ ግብሪ ክህልዎ ኣለዎ። ብዘይካ ስርዓታት እንታይ ገይሮም እዚ ህዝቢ እዚ ምስኪን ምበልኩ። ከም ናይ ህዝቢ ኣምሓራ ዝነበረ፣ ናይ ሃይለ ስላሴ ናይ ደርግን ዝነበረ። እንታይ ዝገበረ ህዝቢ ኢሉ እኮ መንግስቲ ኤርትራ ካሕሳ እኮ ኣይሓተተን ካብኦም። ካሕሳ እኮ ኣይሓተተን። ካሕሳ እኮ ሕተት ግባእ እዩ። በዓል እስራኤል እኮ ካሕሳ ካብ ጀርመን ይቕበል ኣለዋ ስጋዕ ሕጂ። ካሕሳ እኮ ግባእና ነይሩ። ኣይሓተተን ግን። ዝሓለፈ ዝተረፈ ንፋስ ዝሰዶ ጥራይ ናይ ምዕባለ ንጓየ እዩ። ስለዚ እቲ ህዝቢ ሓንቲ ይበደለና። ህዝቢ ኣምሓራን ህዝቢ ኦሮሞን ዘይበደለና ኣብ ግዛዕ ስርዓት ወዲ። ህዝቢ ኢትዮጵያ፣ ህዝቢ ትግራይ ግን እንታይ ገይርና? ኣብ ዘመነ ትግራይ ዘይተገብረ ነገር የለን። ከምዚ ናይ ሰይጣን ዘይተሰርሐ ነገር የለን ክፉእ። እዚኦም እዮም ሕጂ ኩሉ ግዜ ሰይጣንን ትግራዋይን ሓደ ዓይነት ደመሳስሎም። ሎማዓንቲ ነዛ ርእሲ እዚኣ ዝመረጹና ኣላ ምኽንያት ከኣ ልክዕ እዚ እዩ ዘጋጥም። ሕጂ ሰብ ኤርትራዊ ክፈልጦ ኣለዎ። ንምንታይ እዩ ሕጂ ናበየ ዜረ ዜረ ኣብ መወዳእታ ንሕና ኩሉ ግዜ ንሕና ኢና ንብል? ንሕና ደብል ሃገራዊ መንነት ስለ ዘለና እዩ። ንሕና ደብል ሃገር ኣላትና። ንሕና ደብል ታሪኽ ኣለና። እዚ ግን ብጸሎትን ብጽድቅን፣ ብቁርባንን ስግዳንን ዝመጸ ዶ መስለኩም? ኣይኮነን። እንታይ ዳ? ኣብ ጽኑዕ ቤት ዝሃነጸ ጅግና መራሒ ስለ ዘለና እዩ። ኣብ ጽኑዕ ቤቱ ዝሃነጸ ጅግና መራሒ ኣለና። ኣብ ጽኑዕ ቤቱ ዝሃነጸ ንፋስ ኣየውድቆ፣ ህቦቡላ ኣየውድቆ፣ ውሕጅ ኣየውድቆ። ካብ ብመሰረቱ ክስርቶ ከሎ ሓያል እዩ። ሓይሉ ከ እንታይ እዩ? ቅድሚ ዝኣገረ ቤቱ ክሃንጽ ከሎ ኣብ ጽኑዕ እምባ ስለ ዝሃነጾ እዩ። ከም እምባ ኤርትራውያን ንፋስ ዝሸበቦ የለን፣ ኣይዓነወን። ውሕጅ ዝተኻዕወ ዝተነስነሰሉ የለን፣ ኣይዓነወን። እቲ ውሕጅን እቲ ህቦብላን ሓሶትን ጽልእን ቅርሕንትን በልዎ ኣብ ናይ ዓለም። እዚ እምባ እዚ ግን ንምንታይ እዩ? እዚ እምባ እዚ ሓንሳብ ኣብ ጽኑዕ ቤቱ ዝሃነጸ መራሒ ስለ ዘለዎ እዩ። መራሒና ከም ተራ ሰብ ንወስዶ ንኸውን፣ ከም ተራ ሰብ ጌርኩም ከይትወስዱ። ቤቱ ኣብ ጽኑዕ እምባ ዝሰረተ ሓደ ጅግና መራሒ ስለ ዘለና ኢና ንሕና ድብል ንዛረብ ንሕና። ኤርትራ ዝብል ስም እኮ ነይሩ እዩ። ኤርትራ ዝብል መንነት ግን ኣይነበረና። ኤርትራ ትበሃል ስም እኮ ነይራ። ኤርትራ ትበሃል ሃገር ግን ቅጽዓት ሕግታታን ናጽነታን ረፈረንደማን እንደድመጸት ግን ሃገር ኣይነበረትናን። ፓስፖርት ናታ ኣይነበረናን። መንነት ናታ ኣይነበረናን። እዚ መንነት እዚ ስቕ ኢልካ ኣምጽእ ኣቢልካ ካብ ሰሓል ተገዝአ ኣይኮነን። ወይ 100,000 ስለ ዘሰዋእና ኣይኮነን። ኣይትጋገዩ። እዚ ኣብ ቤቱ ክሃንጽ ከሎ እዚ ጅግና መራሒ እንታይ እዩ ሃኒጹ? ብዝኾነ ንፋስ ከም ዘይትንቕነቕ ገይርዋ። ክሃንጻ ከሎ ኸ ኣብቲ ዝተረረ እምባ እዩ ሃኒጽዋ። ብሃይማኖት፣ ብዓሌት፣ ብቐቢላ፣ ብኹሉ ምፍልላይ ከም ዘይብላ እዛ ቤት እዚኣ፣ ነዚኣ ዝቐርባ ወይሉ ጥራሕ ይብል። እዚ ትሽዓተ ብድሕረይ ዘሎ ትሪእዎ ዘለኹም? እዚ ትሽዓተ ዝደሃነጾ ቤት፣ ነዚ ቤት እዚ እንታይ ገይርዎ? እዚኦም ምሒሎም፣ ጥሒሎም፣ ዓጽሞም፣ ደሞም ገይሮም ዝሃነጽዎ እዩ። ጅግና መራሒ ኸኣ እንታይ ድገብር? ኩሉ ግዜ ኣብ ጽኑዕ ቤቱ ይሃንጽ ማለት እዩ። ኣብ ጽኑዕ ቤቱ ስለ ዝሃነጸ፣ እዚ ኩሉ ውሕጅን ህቦቡላ ንፋስን ንሃገረ ኤርትራ ነቕነቕ ኣየብላን። ኣባና ዘይተፈነወ ውሕጅ የለን። ኣባና ዘይተኸፍተ ንፋስ የለን። ኣባና ዘይተኸዓወ እሳተ ጎመራ የለን። በየን ኢና ስዒርናዮ? እምባና ስለምንታይ ኣይፈረሰን? እምባና ስለምንታይ ነቕነቕ ኣይበለን? ኣብ ውሕጅ ቀደሙ ኣብ ሩባ ኣይተሰረተን። ስለዚ ኣብ ጽኑዕ ቤቱ ዝሃነጸ ጅግና መራሒ ኣለና። ነፍሲ ወከፍ ኤርትራዊ ንሃገራዊ መንነቱ እንታይ ከም ዝተኸፍሎ፣ በየን ከም ዝመጸ እንድሕር ዘይፈልጥ ኮይኑ፣ ከምዚ ትማሊ ዝነበረ ኣርእስትና እዩ። ፈኲስ ኣእምሮን ፈኲስ ኣቕሓን ምስ ዝነፈሰ እዩ ዝዓብድ። ነፍሲ ወከፍ ኤርትራዊ ኤርትራዊ መንነት እንተለዎ፣ እዚ መንነት እዚ ብቁርባን ብምስግዳን ዝመጸ ኣይኮነን። እግሪ ኣምሓራ ተሳሊምካ፣ እግሪ ውድብ ሕቡራት ሃገራት ተሳሊምካ ዝመጸ ኣይኮነን። እዚ እምባ እዚ ከይፈርስ ግን ነዚ መሰረት እዚ ዝሰረተ ግን ኣለና። ኣብ ጸሊም ቁራዕ ንሃገራዊ መንነትና ኣብሲሉ ደምጸና። ብሃገራዊ መንነትና ከም ንምሕል ዝገበረና። ብሃገራዊ ባንዴራና ከም ንቁረጽ ወይ ከዓ ከም ንስዋእ ዝገበረና። ከም ንስንክል ዝገበረና። ስለዚ ቤትና ኣብ ምንታይ እዩ ተሃኒጹ? ቤትና ኩሉ ግዜ ኣብቲ ጽኑዕ ዘይንቕነቕ እምባ ዝተሃንጸ ወይ ዝሃነጸ መራሒ ጅግና ኣለና። ኩሉ ሰብ ክዛረብ ይኽእል እዩ ነናቱ። ቤትካ ክትሃንጾ ከለኻ እንታይ ዓይነት ቤት? ቤት ምስ ሃነጽዎ ነቒዑ ትፈልጡ ዶ? ነቒዑ ትፈልጡ ዶ ኣይትፈልጡ? ነቒዑ፣ ንፋስ ወሲድዎ፣ ውሕጅ ወሲድዎ፣ ክንድዚ ኣባይቲ ውሕጅ ወሰዶ፣ ገለመለ ኣሎ። ቤት ናትና እንታይ እያ? ቤት ናይ መራሕና እንታይ እያ? ኤሪትራ እያ። ቤት ናይዚ ጅግና መራሒና ኤርትራ። ኤርትራ በያ ተሰሪታ። ሰራቲኣ ከ መን እዩ? ጽኑዕ ጅግና መራሒ። ኣብ ዘይንቕነቕ እምባ ኸኣ ሰሪትዋ ነዛ ቤት እዚኣ። ቤትና ቤት ኤሪትራውያን ሃገረ ኤርትራ እያ። ብኹሉ ናይ ባዕዲ ዝመጸና ህቦብላ ብዓሌት ፈቲኖምና፣ ብትግራይ ትግርኚ ፈቲኖምና፣ ብጥሜት ዶ ብስርቂ ኢሎም፣ ብጉጅለታት እንዳፈተኑ፣ ብኻልእ ንዓና ተመሲሎም ዘይፈተኑና ነገር የለን ነዛ ቤት እዚኣ ከውድቑ። ቤትና ግን ሓደ ጽኑዕ ዝኾነ ኢንጂነር እዩ ሃኒጽዋ። ማሕላና ስጋ እዛ ቤት እዩ እዚኣ። ስጋ እዛ ኤርትራ ማለት እዩ። መግነዚና እዚ ብድሕረይ ዘሎ ባንዴራና እዩ። ተንኮባ ወይ ከዓ ጻዕዳ ዓለባ የድልየናን እዩ ንሕና። እዚ ቤት እዚ ክህነጽ ከሎ ሕጂ ንምንታይ ኢና ነዚ ቤት እዚ ዘይፈረሰን ክንብል ከይና፣ ክህነጽ ከሎ ሓደ ቤት እንታይ እዩ? ኣብ ጽኑዕ እምባ ዝሃነጸ መራሒ ክህሉ ኣሎ። ቤት ሱዳን ስለምንታይ ፈሪሱ? ቤት የመን ስለምንታይ ፈሪሱ? ቤት ሶማል ስለምንታይ ፈሪሱ? ቤት ኢትዮጵያ ስለምንታይ ፈሪሱ? ሰንዓፈሮም ትዝክሩ ዶ? ነዛ ቤት እዚኣ ንምፍራስ ብሰሜን ንፋስ፣ ብምዕራብ ውሕጅ፣ ብምብራቕ ህቦብላ ሓዊ እሳት ደይከዓውኦ ነገር ኣሎ እዩ። ኣበይ ኣለዋ ሰንዓፈሩ? ቤትና ዓንዮም ቤቶም ክሃንጹ ዝሓሰቡ። ቤትና ግን ኣይዓነወን። ቤትና ኣብ ሓደ ጽኑዕ እምባ ዝተሃንጸ እዩ። ስለዚ ንሕና ኤርትራውያን ክንብል ከለና ነፍሲ ወከፍ ኣብዛ ዓለም ዋላ ብሓዊ ሓውኻ ክትበኣስ ትኽእል ኢኻ። ኣብ ኤርትራ ባእሲ የለን። ሃይማኖት ኣብ ዓለም ትገስረጥ እዩ። ኣብ ሃይማኖት ዝኣምን ሰብ ብዙሕ ግዜ ገስረጥ እዩ። ምስ ሓውኻ ኣባእሰካ፣ ምስ ሓፍትኻ ኣባእሰካ እዩ። ኣብ ኤርትራ ሃይማኖት ኣይስራሕን። ተፈቲኑ ዶ? እወ። ብሃይማኖት ተፈቲኑ እኮ። ብምስልምና ተፈቲኑ። ብክርስትና ተፈቲኑ። ዘይተፈተነ ከይመስለኩም። ካብ 1994 ብክርስትና ሃይማኖት ተጀሚሩ። ኣብ 95 ብምስልምና መጃሃዲን ተፈቲኑ። እዚ ቤት እዚ ግን ነቕነቕ ኣይበለን። ኣብ ጽኑዕ እምባ ዝሰረተ መራሒ ስለ ዘለዎ። ጽኑዕ ኣቦ እንተለካ፣ ኣብ ጽኑዕ ቤት እዩ ዝሃንጸልካ። ኤርትራ ኸኣ ጽንዕቲ ቤት እያ። ኤርትራ ንኽትከውን ኣብ ጽኑዕ ቤት ከስፍራ ዝኸኣለ ግን መራሒ ኣለዎ። ኣብዚ ከይንዝንግዕ፣ ሕጂ ኣነ ኣነ ኣይትበል፣ ንሕና ክንብል ኣለና። ኣቦታትና ኣብ ሳሕል እኮ ብ20 ብረት፣ 30 ብረት እዮም እኮ ሰውራ እዚ መስሪቶም። ንመን መስሪቶም እዮም? መን እዩ መስሪትዎ ነዚ ሰውራ እዚ? ብዛዕባ ሰውራ ኤርትራ ሕጂ ወይ ብዛዕባ መራሒ ኤርትራ ክዛረብ ዝደሊ ሰብ መን እዩ? ኣነ ብዛዕባ ኢሳያስ ክዛረብ፣ ነንሶም እዞም ኣብዚ ዘለዉ ኣኽላባት፣ ረሲኣን ናይ ዘመንና፣ ናይ 21 ክፍለ ዘመን ኣኽላባት፣ ዝሞቱ ኣእምሮ፣ ባዕልና ዘዕበናዮም ኣኽላባት፣ ባዕልና ዘዕበናዮም ደሞም፣ ዋላ እቲ 30 ዓመት፣ 40 ዓመት ተጋዲለ፣ ብዛዕባ ክቡር ፕረዚደንት ኢሳያስ ኣፈወርቂ ክዛረብ ድኽእል ዓው ኢሉ ኣሎ። ክዛረብ ተኾይኑ ሎቕማጽ ስለ ዝኾነ ጥራይ፣ ክሕሱ ስለ ዝደልየ ጥራይ። እቶም ምስኡ ዝተጋደሉ እየ ድብለኩም። ኣብ 1961 ዝመስረቱ ከማን ምስኡ ክዛረቡ ደፊሮም ኣይክእሉን። መሃንድስ ናይዚ ሰውራ እዚ ክቡር ፕረዚደንት ኢሳያስ ኣፈወርቂ ጎይታ ናቕፋ እዩ። ጎይታ ህዝቡ እዩ። ጎይታ ሃገሩ እዩ። መድሕን ሃገሩ እዩ። መድሕን ህዝቡ እዩ። ሓያል ኢንጂነር ኸኣ እዩ። ቤት እንታይ ከም ዘፍርሳ ይፈልጥ እዩ። ሃይማኖት ኣፍርሳ እዩ። ዓሌት ኣፍርሳ እዩ። ከምኡ ኣይሰርሕን እዩ ሰውራ ኤርትራ። ከምኡ ኣይሰርሕን እዩ ምስ ክቡር ፕረዚደንት ኢሳያስ ኣፈወርቂ። ዘይናትካ ምግባት፣ ምስራቕ፣ ኮራፕሽን ምግባር ኣይሰርሕን እዩ። ነዚ ቤት እዚ እንታይ ከም ዝሃንጾ፣ እንታይ ከም ደፍርሶ ፈልጥ እዩ። ክሃንጾ ከሎ እዚ ናጻ ገይርዎ። እዚ ቤት እዚ ክህነጽ ከሎ እንታይ እንታይ ከም ደፍርስዎ ስለ ዝፈልጥ፣ ነቲ ደፍርስዎ ቅድም ቀዳድም ኣብ ቁርዓ ገይሩ ወሲድዎ እዩ። ኮራፕሽን ዝገብረ ኣብ ጉድጓድ፣ ብዓሌት ዝጎስጎሰ ኣብ ጉድጓድ፣ ዝዓመጸ ኣብ ጉድጓድ፣ ሃገር ዝሸጠ ኣብ ጉድጓድ። እዚ ናቱ እዩ ቅዲ። ቅዲ ናይዚ መራሒ ሰውራ፣ ቅዲ ኸኣ ናይዚ ቤቱ ኣብ ጽኑዕ እምባ ዝሃነጸ ጅግና መራሒ እዩ። ብዛዕባ እዚ ክዛረብ ዝኽእል መን እዩ? ኣሜሪካዊ ኣይዛረብ፣ እንታይ ዓቕሚ ኣለዎ? ኣሜሪካ ብክንደይ ሕብረተሰብ ዝቖመት እያ። ንኣሜሪካ መን እዮም ዝመርሕዋ ዝፈልጥ ኣይኮነን እኮ ኣሜሪካ። ብሽም ኣብ ዋይት ሃውስ ኮይዱ ሕጂ ትራምፕ ተመሪጹ ኣሎ። ትራምፕ ንኣሜሪካ ኣይፈልጣን እዩ። ትራምፕ ንኣሜሪካ ኣይመርሓን እዩ። ንኣሜሪካ ዝመርሕዋ ካልኦት እዮም። ኦባማ ነይሩ። ኦባማ ንኣሜሪካ ኣይመርሓን እዩ። ስለዚ ሕጊ ኦባማ ዝበሃል የለን። ሕጊ ትራምፕ ዝበሃል የለን። ኣብ ዋይት ሃውስ ዘሎ ሕጊ ሓደ ከምዚ ናይ ጅግና ክቡር ፕረዚደንት ሃገረ ኤርትራ ወይ ተጋዳላይ ኢሳያስ ኣፈወርቂ ኣብ ጽኑዕ ቤቱ ዝሃነጸ ኣሜሪካዊ ዝተሃንጸ ነቲ ሕጊ ድቕይር የለን። ኣብ ዋይት ሃውስ ምጻእ ጠፋዕ ኣብላ 10 ኢሉ። ካብዛ ሕጊ እዚኣ ሰተት ተልካ ክሳድካ ትቑረጽ እያ ትብል። ካልእ የብላን። ካብኣ ወጺኡ ክገብር ዝኽእል ክንደይ ኣሎ፣ ግን ክገብሮ ዓቕሚ የብሎም። ኣብ ዋይት ሃውስ ዘይመሓለ ፕረዚደንት የለን። ኣብ ዕድመ ንእስነትና 40ን ገለን በጺሖም ኣለዉ። ሕጊ ዋይት ሃውስ ዝቐየረ መራሒ ርእየ ድብል ሰብ ግን ዓሻ ጥራይ። ስለ ዘይትፈልጡ ጥራይ። 4 ዓመት ተመሪጾም፣ 5 ዓመት ተመሪጾም፣ ተመሪጾም እንታይ ቀይሮም ድብል ሕጊ ኣሎ። ሕጊ ድበሃል ናይ ኣሜሪካ ኣይቅየርን። ሕጊ ናይዚ ቤቱ ኣብ ጽኑዕ እምባ ዝሃነጸ ናይ ክቡር ፕረዚደንት ኢሳያስ ኣፈወርቂ ወይ ተጋዳላይ ኢሳያስ ወይ ከኣ ብሓፈሽኡ ናይቲ ሰውራ ኤርትራ ግን ድቕይሮ የለን። ኢሳያስ ኣሎ፣ ድሕሪ ኢሳያስ ክመጽእ እዩ። እቲ ኢሳያስ ዝሓንጸጾ ግን ንዕኡ 10 ኢዱ ክፍርመሉ ኣለዎ። ካብኡ ፈልከት ዝበለ ከምዛ ናይ ኣሜሪካ ካልእ ቀብጠርጠር ዝበሃል የለን። ስለዚ ዝኾነት ዓለም እንድሕር ሪኦማ ናታ ዓለም ኣለዋ፣ ናታ ቤት ኣለዋ። ቤታ ገዲፋ ቤት እንዳ ሰብ እያ ትዕኑ። ስለዚ ንሕና እንድሕር ቀሊል ኮይኑ ኣብ ቤትና ኣብ ምንታይ ተሃኒጹ፣ ቤትና ኣብ ምንታይ ተሰሪቱ፣ ኣብ ጽኑዕ ቤቱ ዝሃነጸ ጅግና መራሒ ግን እንታይ ይገብር? ንፋስ ኣይውድቆን እዩ። ንፋስ ናይ ትግራይ ትግርኝ ዶ፣ ንፋስ ናይ ኣጋእዝያን ዶ፣ ንፋስ ናይ ጴንጠቆስጠ ዶ፣ ንፋስ ናይ ካቶሊክ ዶ፣ ንፋስ ናይ ኦርቶዶክስ ተሓድሶ ዶ፣ ንፋስ ናይ ምስልምና ሸሪዓ ዶ፣ እንታይ ዘይነፈሰ? እዚ ንፋስ እዚ ግን ገና ቀደም ሰውራ ክምስረት ከሎ ፈቲኻ ንዑ ተኣርም። ፍላስፋ ወዲ ኤፍሬም ዝበሎ። ብዛዕባ ቀቢላ፣ ብዛዕባ ቁንጮ ትወርድ እንድሕር ኮንካ፣ ካብ ትጽንበር ምሳና ብኡ ጥፋእ ኢልዎ እዩ። እወ፣ እዚኦም እዮም ኣቦታትና። ወ፣ ብዛዕባ ዓሌት፣ ብዛዕባ ሃይማኖት ወሪድካ ኣብ ታሕቲ እንድሕር ወሪድካ ኮንካ፣ ምኽንያቱ ሳግም ክትጽንበር ከላ፣ ፍላስፋ ወዲ ኤፍሬም ዝበለኹም እዩ። ናባና ክትጽንበሩ ተኾንኩም ግን ዓሌትን ቀቢላን ሃይማኖትን እንድሕር ኮንካ ጥፋእ ብኡ ጌርካ እዩ። ነዝን ወዲ ከምዝን ከየጽረኹም ምሳና ኣይትጽንበሩን ኢኹም ኢሎሞ። ሕጂ እዚ እንታይ እዩ? እዚ ሰውራ እዚ ክምስረት ከሎ ኣብ ጽኑዕ እምባ ዝመስረተ ቤት እዩ። ቤትና ቤት ሰላም እዩ። ሓቂ ዶ ሓሶት? ሓቂ እዩ። ቤትና ቤት ፍቕሪ እዩ። ሓቂ ዶ ሓሶት? እወ። ቤትና ቤት ጽንዓት እዩ። ሓቂ ዶ ሓሶት? እወ፣ ሓቂ። ቤትና ቤት ጅግንነት እዩ። እወ፣ ሓቂ። ስለዚ ቤትና ኸዓ ቤት ብርሃን እዩ። ቤትና ምስ ጎረባብትና ሰላም ዝሃንጽ እዩ። ናይዞም 6 ሚልዮን ዘይኮነሲ 600 ሚልዮን ህዝብና ንዕኡ ሰላም ክገብር መንግስትና ስለምንታይ የመን ከይዱ ሰላም ገይሩ? ስለምንታይ ጅቡቲ ከይዱ? ስለምንታይ ንሱዳን ከይዱ? ስለምንታይ ንስዑዲ ከይዱ? ስለምንታይ ንኢትዮጵያ ከይዱ? ስለምንታይ ንሶማል ከይዱ? ኣብዚ ከባቢ ዘሎ ሓዊ ንኤርትራ ከቃጽላ ክእል እዩ ዝብል ነዊሕ መራሒ ኣለና። ንምንታይ ግብጺ ከይዱ? ንምንታይ ደቡብ ሱዳን ከይዱ? ንምንታይ ንኬንያ ከይዱ? ኣብዚ ከባቢ ቀርኒ ኣፍሪቃ ዘለና ሓዊ ንዓና ንኤርትራውያን የንድደና እዩ። ኣብዚ ዘሎ ሰላም ከ ንዓና ንኤርትራውያን ይውክለና እዩ። እዚ እቲ ባህሪ መራሒ ዝበሃል። እዚ እቲ ሓያል ፍልስፍና ዝበሃል። ቤቱ ኣብ እምባ ኣብ ከውሒ ዝሃነጸ መራሒ። ስለዚ ሕጂ ንሕና ኤርትራውያን ኩሉ ግዜ ክንዛረብ ከለና፣ እዚ ሓደ ሓደ ኣእምሮኦም ዝሰንከሉ፣ ባዕልና ዘዕበናዮም ኣኽላባት ኣለዉ፣ ደማሙ ኣለዉ፣ ኣናጹ ኣለዉ፣ ክንደይ ኮራኹር ኣለዉ። ሕጂ ከምዚ ትማሊ ዳውን ዳውን ዶ ከምዚ ዶ ገለ፣ ሓደ ሓደ ኸዓ ተጋደልቲ ኣለዉ። እነዚኦም ኩሎም ዝሰርቁ ማለት እዩ። ንኣብነት እዞም ስነ ጥበባውያን ኩሎም ገንዘብ ናይ ሰማእታት ሰሪቖም እዮም መጺኦም። ብኣየር ናይ መንግስቲ ትኬት ተኸፊልዎም፣ ገንዘብ ኤርትራ፣ ገንዘብ መንግስቲ፣ ገንዘብ ህዝቢ ኤርትራ እዩ። ገንዘብ ህዝቢ ኤርትራ ኸዓ ገንዘብ እቶም ውጹዓት ኣደ ሰማእታት፣ ስድራ ሰማእታት እዩ። ነዚ ሰሪቖም መጺኦም ጠሪጣ እንተተሓንከለይ ይበሃል ኣሎ። እዚኦም ንህዝቢ ኤርትራ ንሓልየሉ ኢና ብሉኻ ከመይ ገይሮም? ብገንዘብ መጺኻ ንሰብ ህዝቢ ከተርኢ፣ ንህዝቢ ፍጭም እንዳበለ ገዲፍካ ከድካ። ናይ በዓል ቁርጫጭ ናይ 14 ዝነበረ ማለት እዩ፣ ኣብ ናይ ቦሎኛ። ብገንዘብ ህዝቢ መጺኻ፣ ገንዘብ ህዝቢ ሰሪቅካ፣ ማሕላ ናይ ህዝቢ ጠሊምካ፣ ኣነ ንህዝቢ ሓልየ ትብለኒ? ዕውር ኢኻ፣ ጸማም ኢኻ፣ ኣድጊ ኢኻ። ንመን ክተደናግር? ኣነ ሰብ እየ ስለ ዝኾንኩ፣ ሰብ ዝሓስብ ሰብ ተኾይኑ ማለት እዩ። በዓል ዓንዲትኩም ተሪኹም ብገንዘብ ሰብ መጺኦም፣ ሰብ እንዳተጸበዮም ሃዲሞም ከይዶም። እቲ ገንዘብ ናይ መንግስቲ እዩ፣ ገንዘብ ናይ ህዝቢ እዩ። ነዚ ሰሪቑ መጺኡ ንህዝቢ ኤርትራ ሓልየሉ የብልን። ከመይ ገይሩ ሓልየሉ? ሰራቒ ዶ ሓልየላ እዩ? ሃገር ዝሸጡ ከም በዓል መስፍን ሓጎስ ንሃገር ሸይጦሞ፣ ንሃገር ክሒዶሞ፣ ከም በዓል ዓንደ ብርሃን ገንዘብ ህዝቢ ሰሪቖም መጺኦም። ከመይ ገይሮም ንህዝቢ ሓልዩ? ሓልዮት ህዝቢ እኮ ተራ ኣለዎ እኮ፣ ኣገባብ ኣለዎ እኮ። ዝጠመየ፣ ዝጸመአ እዩ ድሓሊ፣ ዝዓረቐ፣ ዝኸብለለ፣ ዝኸርተተ እዩ ድሓልየላ። ስለዚ ዝኸብልሉ፣ ዝኽርተቱ ዘለዉ ንሕና ዲና እሶም። እዝኒ ዘለዎ፣ ኣእምሮ ዘለዎ ፈልጦ እዩ፣ ምግላጽ ኣየድልን። ስለዚ ኣብ ኤርትራ ዘሎ ቤት ንምንታይ ዓነወ እንድሕልና፣ ኤርትራ ከም ቤት ጌርና ውሰዳ። መን እዩ ሃኒጽዋ ንኤርትራ? ትሩብሊ ክንደይ ኣሽሓት እኮ ኤርትራውያን ነይሮምና እዮም። ንትሩብሊ ንጣልያን ክሕጉስ እምበር ህዝቢ ኤርትራ ክሕጉስ ኢሎም ኣይኮኑን መርዓቶም ኣብ ሕጽኖት ገዲፎም ከይዶም። ዓድዋ እውን እኮ ነይሮምና 80,000። ነትኡ ዝነበረ መጋበርያ ክገብሩ እዮም በዓል ኣበራ ከይዶም እምበር ንዓና ንኤርትራዊት ኣደ ክሓሊላ ኢሎም እኮ ኣይኮኑን ከይዶም። ውዳበ ኣይነበረን። ንቕሓት ከኣ ኣይነበረን። ስጋብ 1975 እንታይ ነይሩ ሕብረተሰብ ናትና እንድሕር ሪኦሞ ኣቦታትና ተዛሪቦም ኣለዉ። እተዉ ዓድኹም፣ ዓባይ ኢትዮጵያ ዓድኹም ትልምነኩም ኣላ። እቲ ሕብረተሰብ ኢትዮጵያ ዓድና ዘይኮነት ገዛኢትና እምበር ንሕና ኤርትራውያንና ሃገር ክንደሊ ወፂና ኣለና። ክንሰርቕ ኣይወፃናን። እወ ናፅነት ክመፅእ ካብ ጣውላ ለሚንካ ኣይመፅን እዩ። ደምን ዓፅምን ከፊልካ እዩ ዝመፅእ። ደምን ዓፅምን ከፊሉ ህዝቢ ኤርትራ መፅእ። ክብሩን ቅርፁን ምስ ሓዘ እዩ ሃገር ዝቐውም። ነዚ ግን ሕጊ ቅድም ክህሉ ኣለዎ። ነዚ ሕጊ እዚ ኸዓ ህዝቢ ኤርትራ ሓታትን ተሓታትን ምዃኑ እዩ። ሓታቲ ነዚ ቤት እዚ ከይዕኑ ህዝቢ ኤርትራ ከም ብሌን ዓይኑ እዩ ዝሕልዎ። ሰንሒት ክሓድር ይኽእል እዩ። ኣሸሺ ክሓድር ይኽእል እዩ። ሸሸቢት ገምሃሎ ክሓድር ይኽእል እዩ። ስለምንታይ እየ ግን ድሓድር ዘለኹ? ከምኡ ነይሩ ድዩ ቀደም? ኣይነበረን። እቲ ዝሓየለ ነቲ ዝደኸመ ይወርሶ። ዝምታ ነይሩ። ነንሕድሕዱ ይዛመት ብጸላእቲ። ኣብ ሃይለ ስላሴ ከይዶም ይሸጥወን፣ ኣብ ሃይለ ስላሴ ተዓቒቦም በልዕወን፣ ናይ ኤርትራውያን ገንዘብ እንዳሰረቑ፣ ናይተን ብጋይታ ከሎ እንዳወሰዱ ከምዚ ኮይኑ ነይሩ ቀደም። ሕጂ ከምኡ ኣሎ የለን። ንሕና ኩሉ ግዜ እንታይ ኢና? ነዛ ቤት እዚኣ ከፍርሳ ዝመጽእ ሰብ ዓይኑ ዓሚቱ ዝርኢ ሰብ የለን። ነዚኦም ዘፍርስዋ ከ መን እዮም? ሓለይቲ ተመሲሎም ናይ ሰይጣን ባህሪ ዘለዎም ተጋሩ እዮም። ሰንዓፈሩ መለስ ዜናዊ ኣቒምዎ። ጅቡትን ሶማልን ሱዳንን ዝርከብአን ማለት እዩ። እዚኣ ነዛ ቤት እዚኣ ንምፍራስ እየን ወፊረን። ቤትና ዲ ዓኒ ቤቶም፣ ቤትና ዲ ቤቶም ቤት ሰላም ዘሎ። ስለዚ ብዝኾነ ንፋስ ዘይነፍስ፣ ብዝኾነ ንፋስ ነፊሱ ዘይፈርስ ቤት ዝሃነጸ ክቡር መራሒ ጅግና ስለ ዘለና እዩ። ንመራሒና ኸኣ ክነመስግኖ ግባኣና። ሓወልቲ ክንሰርሓሉ ግባኣና። ኣብ ርእስና ክንገብሮ ግባኣና። እዚ ኢልካ ሃገር ዝመጽእ፣ እዚ ኢልካ ብሎቕመጽመጽ ብዘረባ ኣብዚ ፌስቡክ ኣነ ከም ዝሰረቅክዎ ሰሪቀ፣ ከም ዝሓሰኽዎ ሓሲኸ፣ ከምኡ ዝበሃል የለን። ሓቂ ሓቂ እዩ። ኩሎም ኣቦታትና ጀጋኑ እዮም። ንጅግንነት ግን እንታይ ክትድምረሉ ኣለካ? ቅድሚ ጅግንነት ዝስራዕ እንታይ ክህሉ ኣለዎ? ምፍላጥ የገድስነት ኣለዎ። ቅድሚ ጅግንነት ብልሒ ርእሲ ክህልዎ ኣለዎ። ብብልሒ ተኣምር ዝሰርሕ መሪሕነት ክህሉ ኣለዎ። ሃገር ሃገር ክትፈጥር ስቕ ኢልካ ኣይኮነን። ሃገር ፈጢሩ መንግስቲ ሂብና ንዓና። ሃገር ክፈጥር ክርተት ድበለ፣ ሕጂ ንምንታይ ኢኻ ከምዚ ትገብር ኣለኻ፣ ከምዚ ትብል ኣለኻ? ሓደ፣ ብዙሓት ኣለኹም ኣብ ከምዚ ከእምኑኹም ደልዩ። ኢሳያስ ትግራዋይ ዶ? ኢሳያስ ከም ናይ ትግራይ ዓሌት የብሉ፣ ናይ ትግራይ መበቆል የብሉ፣ ምስ ትግራይ ዘመድ የብሉ። ጽሩይ ከም ጲላጦስ ጅግና እዩ። በቦን ወዲ እዩ። ሕቡን ኤርትራዊ። ከምዚ ጌርካ ሰብ እሚንካ ከምዚ ትግራይ ድብልዎ ወዲ ሓትነይ፣ ወዲ ክልዓውለ፣ እዚ ኩሉ ሓሶት እዩ። ከላም ፋሪቕ እዩ። ኩሉ። እዚ ከምዚ ድብልኹም፣ ንኸምዚ ዝብሉኻ ግን ዝብላ። ኣነ ንዓይ ኣብ ዩቱብ ኣውፂኣትኒ ሓንቲ ትግራዋይቲ። ወደይ ኣነ ፍንጫሕ በሰንገሌ ወሊዳቶ ኢላትኒ ንዓይ። ረሳሕ ትግራዋይቲ እኮ እያ። ረሳሕ ትግራዋይቲ እያ። ኣይኮነን ንሳ ክትወልደኒ ዓሌት ናይ ትግራይ የብለይ። እንተ ትሰምዕዎ ግን ማመንኩማ። ከምኡ እዩ። ስለዚ እዚ ኢሳያስ ከምዚ ድውለት ሕቡን ኤርትራዊ ደምን ዓጽምን ጽፍሩን ዝኸፈለላ ክሳብ ሕጂ ዝኸፍለላ ዘሎ። ስለዚ ነፍሲ ወከፍ ኤርትራዊ ክብሪ ኣብ መን? ኣብ ክቡር ክህልወካ ኣሎ። ሞጎስ ኣብ መን? ኣብ ሞጎስ ዘለዎ ክህልወካ ኣሎ። እዚኦም ኩሎም ሰረቕቲ ንኤርትራ ዝሓልዩሉ ነይሮም እንተዝኾኑ ዓንደ ብርሃን ሚልዮናት ዶላራት ሒዙ መጺኡ። መስፍን ሓጎስ ሃገር ሸይጡ መጺኡ። እዚኦም ደቆም ትሪኦም በዓል ዓንዲት ገንዘብ ሰሪቖም መጺኦም። ባዕሉ ደምሃሮም ባዕሉ ድዕጠቖም መንግስቲ እዩ። በዓል ቆርጫጭ ገንዘብ ሰሪቖም መጺኦም። መበቆሎም ከዓ ተጋሩ እዮም። እዚኦም ወዲ ከምዚኦም ዝተዛረብዎ ኢልካ ሓደ ትግራዋይ ኣሎ ኣብዚ ካርነሽም ዝዓበየ ኣለም መንዶ ገለ መለ ድብልዎ ሸርበሎ እታ ወዲ ድብል ትግራዋይ በብኡን በዲኡን ትግራዋይ ኣብ ኤርትራ ተወሊዱ ዝዓበየ። ሕጂ ንእስያስ እሱ ትግራዋይ እዩ። እሱ ንገዛ ርእሱ ትግራዋይ ዲቕ ድበለ ትግራዋይ። ሸርበሎ እታ ወዲ እሙን ምንጪ መፂኡና ኣሎ ስብሓት መይቱ ድብል ንድሕር ሰምዕኩም ትግራዋይ በብኡን በዲኡን እሱ ትግራዋይ፣ ሰበይቱ ትግራዋይ፣ ንሱ ትግራዋይ። ኣብ ኤርትራ ግን እንታይ በሊዑ? ድንሽ እንዳበልዐ ዓብዩ፣ ሸቃላይ ኮይኑ። ከምዚኦም እንታይ ይብልኩም ሕጂ? ንሕና ከምዚ፣ እዚ ድራኹሞ ድቓላ ናይ መን ኢኹም ትብሎ? እዚ ናይ ሃበኒ እዚ ትግራዋይ። ኤርትራ እኮ ትግራዋይ እኮ የማንን ኢሳያስን እኮ ተጋሩ እዮም። መበቆል ናይ ትግራይ የብሎምን። ዓሌት ናይ ትግራይ ከማን የብሎምን። ከከም ድመሰለካ ኣይኮነን። ከከም ድመሰሎ ሰብ ስለ ዝብለሲ እኳ ከምዚ ድመስል ዳ፣ እኳ ከምዚ ድመስል ሓሶት። ኩሎም እዚኦም እንታይ እዮም? ንኤርትራ ደም ክደም ደልይዎም። ኤርትራ ኸዓ ንዕኦም ፊስቶ ደም ትእውዶም። ነዚኦም ከምዚ ኢሎም ዝዛረቡ። እዚኦም ኩሎም እንታይ እዮም ድሕርኩም? ዘርኢ ናይ ሰይጣን ዘለዎም እዩ። ትግራዋይን ሰይጣንን ሓደ ዓይነት ንሕልኩም፣ እዚኦም ንሰይጣን ሓደ እዮም። ንህዝቢ ኤርትራ ሰሪቖም፣ ንህዝቢ ኤርትራ ሓለይቲ መስሉ። ንህዝቢ ኤርትራ ኣድምዮም፣ ንህዝቢ ኤርትራ ሓለይቲ መስሉ። መሬት ህዝቢ ኤርትራ ሕሊፎም ሂቦም፣ ንህዝቢ ኤርትራ ሓለይቲ መስሉ። ኩሎም እዚኦም ገንዘብ ህዝቢ ኤርትራ ሰሪቖም፣ ነቲ መንግስቲ ዘሎ ሰራቂ ገይሮም፣ ንሶም ጻድቃናት መስሉ። ምስ ሰይጣን ደመሳስሎም እዚኦም ሓደ። ሓደ ብሚልዮናት ዶላራት ዝሕተቱ እዮም ኣብ ኤርትራ፣ ብገንዘብ ዋላ ብደም። እዚኦም ሕጂ እንታይ እዮም? ናይ ሰይጣን ባህሪ። ሰይጣን እንታይ እዩ? ንሰብ እንዳጥፈእስ ኣነ ጻድቕ ይብል። መንገፍገፍ ኣለኒ፣ በዚ ረኣየኒ፣ ፈርፈር ኣብል ይብል። ጭሩ ኮይኑ መጸካ፣ በጊዕ ኮይኑ መጸካ፣ ብዕራይ ኮይኑ መጸካ። ሰይጣን ከምኡ እዩ። ተመን ኮይኑ መጸካ፣ ከም ንኣዳምን ሄዋን ዘስሓቶም። እዚኦም ኩሎም እዚኦም ንብሎም ዘለና ስንኩላን ኣእምሮ ናይ ዘመንና ንኤርትራ ዝሰረቑ፣ ንኤርትራ ዝሸጡ፣ ንኤርትራ ኣብቲ ዝነበረቶ ናይ 60ታት 50ታት ንድሕሪት ክመልሱ ኮለል ዝብሉ። ኩሉ ግዜ ዝዛረቡ ብዛዕባ ባንዴራ ገለመለ። ሰማያዊ ባንዴራ ኩሉ ግዜ ከምቲ ንብለኩም ናትና ባንዴራ እዩ። ሃገራዊ ባንዴራ ናትና እዩ። ቅድሚ ናጽነት ዝነበረ ባንዴራ ናትና፣ ምልክት ናይ ህዝቢ ኤርትራ እዩ። እዚ ምልክት ናይ ህዝቢ ኤርትራ ኸዓ ሃገረ ኤርትራ ተዳምያ፣ ተዋጊኣ፣ ናጽነት ምስ ኣምጸት፣ ከምዚ ኩሉ ግዜ ድብለኩም ከዓ ኣብዚ ንሃልኩም። እዛ ኣብዚ ዘላ ኣውሊዕ ብማዕድን ትምሰል ዘላ ሕጂ። ማዕድና ጣልያን ወስዶ ነይሩ፣ ማዕድና እንግሊዝ ወስዶ ነይሩ። ዋናታት ግን ኢልና ኣለና ሕና። ባውሊዕ ባንዴራ ናትና ኢልና ኣለና። እዚ ዝኾነ ልምዓት ትሪእዎ ዘለኹም ኣይነበረን፣ ወነንቲና ኢልና ዘለና። እዚ ብታሕቲ ዘሎ ሰማያዊ ትሪእዎ ዘለኹም ባሕሪ ኣይነበረናን፣ ወነንቲ ባሕሪና ኢልና። ስለዚ ሓድሽ ናጽነት ኣምጺና ሓድሽ ባንዴራ ክንተክል ካብ ባህሪ። ነታ ናይ ቀደም ባንዴራ ከዓ ወሪቕና ኣጸቢቕና ኢና ኣብ ሰነድ ናትና ኣስፊርናያ እምበር ሰማያዊት ባንዴራ ኣይናትናን እዩ ድብል ከይዕሹ ሰብ። እዚ ትግራዋይ እዚ ናትና እዩ፣ ናይ ናጽነት ናይ ረፈረንደም ዶ ካልእ ባንዴራ፣ እዚ ዓሸሹ ስለ ዝኾኑ ጥራይ ከይትጋገዩ። ናትና እዩ። ዋላ ሃገራዊ መንነት ናትና ባንዴራ ሰማያዊ ደሎ ከይትጋገዩ። ንዓ ግን ወሪቕና ብኽብሪ ከዓ ኢና ሒዝናያ ዘለና፣ ንዓ ብመዓድን ወርቂ መሲልና። ስለዚ እዚ ኩሉ እዚ ተኸዲኖሞ ከምዚ ተገበሩ፣ ነታ ሓንቲ ዝፈተዋ ነታ ሓንቲ ዝጸልእዋ ዝመስሉ ፈታውቲ ናይ ኤርትራ ኣይኮኑ፣ ሓለይቲ ናይ ህዝቢ ኤርትራ ኣይኮኑ። ኣገልገልቲ ናይ መን እዮም? ኣገልገልቲ ናይ ሰይጣን። ሰይጣን መን እዩ? ትግራዋይ ማለት እዩ። ሰማይ ዝሃገርኩም ንትግራዋይ ኣነ ክሕግዘኒ ኢሉ ድኣምን፣ ትግራዋይ ከምዚ ኢለ እየ፣ ኣነ ምስ ትግራዋይ ተጸጊዐ 10 ግዜ ዋላ ኣነ ተቃዋሚ ነይረ እንተዝኸውን ሄኖክ፣ ኣነ ንትግራዋይ ኣሚነ ንዓደይ ክዕኑ፣ ኣነ ንሰይጣን ኣሚነሲ ንህዝበይ ሓዊ ክዕወላ። ክልተ ወደባት ዘለዋ ባሕሪ ክውንን ኢሉ ደይኮነን ትማሊ? ካብ ወዲ 5 ዓመት ወዲ ተባዕታይ ሕረድዎ ድበለ ትግራዋይ ደይኮነን? ስሕተት እዩ ነይሩ። እዚ ክልተ ወደባት ምእንቲ ወደባት ክንብል ኢና ኢሎም ዝዋግኡ ኣብ መጽሓፎም ኣስፊሮሞ ዘሎ በዓል ጀነራል፣ በዓል ገብረ ኣስራት፣ በዓል ኣቦይ ስብሓት ነጋ፣ በዓል ኣቦይ ፀሃየ። ሕቆ ኤርትራውያን ከይሰበርካ ሰላም ይብሉን ህዝቢ ትግራይ ድሞ። ኤርትራዊት ኣደ ኣብ ሽርሙጥና ከይመለስካ ሰላም ዝበሃል የለን ዝብሉ እኮ እዮም። እዚኦም እዮም ከምቶም ተጋሩ። ነዚኦም ኣሚነስ ምስዚኦም ተጸጊዐ ንህዝቢ ኤርትራ ከድሕነካ እየ ድብለኒ ሰብስ መን እዩ? ትሓስቡ፣ ኢማጂን። እዚ ፈታዊ ኤርትራ ትብሉ፣ እዚ ሓላይ ኤርትራ ትብሉ፣ ሓሊመየ ኣይፈልጥን፣ ክትሓልምዎ ከዓ ኣይግባእኩም እዩ ብመሰረቱ። ስለዚ ፈታዊ ናይ ትግራይ ምስ ትግራይ ድማጻደቕ ንህዝቢ ኤርትራ ጸላኢ እዩ። ምስ ትግራይ ተማሻ ኮይኑ ዝነብር ንህዝቢ ኤርትራ ከዓ ካብ ሰይጣን ፈልዩ ኣይረአን እዩ። ትግራዋይ ሰይጣን እዩ ንህዝቢ ኤርትራ፣ ምስ ትግራዋይ ድመሳሰል ከዓ ሰይጣን ጥራይ። እዚኦም ከዓ ሰይጣውንቲ ናይ ዘመንና ንብሎም። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ልክዕ ሰይጣንን ትግራዋይን ከምዚ ኢልና ዘለና፣ መንነቶምን ሕብሮምን እናሓብኡ እዮም ድመፁ ድበልናዮ። ልክዕ ትግራዋይ መንነቱ ኣይነግር፣ ምስሉ ኣይነግር፣ ዘይ ኤርትራዊ ኤርትራዊ እየ ድብል፣ ዘይ ሓላይ ኮይኑ ከዓ ዳውን ዳውን ብል ኤርትራዊ ተመሲሉ፣ ኦሮሞ ተመሲሉ ዳውን ዳውን ብል፣ ኣምሓራይ ተመሲሉ ዳውን ዳውን ብል። እዚ ግን ትግራዋይ፣ ትግራዋይን ሰይጣንን ዘመሳስሎም ባህርያት እዚ ሎሚ ምሸት ደገለጽኩልኩም ቁሩብ መበገሲ ኮነኩም ከም ኣርእስቲ ጌርኩም ውሰድዎ። ናይ ትግራይ ክንደይ ኢልካ ክውዳእ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ሰዓትና ኣኺሉ ኣብዚ ክንዛዝም ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከዓ ፈትወኩም። ከምቲ ኩሉ ግዜ ንብሎ ክብርን መጎስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብሪ ሞሳን ሓበን ንሰማዓዮም። ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።